ነጋሽ ዶ ኣይኮነን ካብ ሰማይ ሰማያ ዘውረደካ? ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕርኻ ፍቕሪ ካብ ዝበሉኻ ንላዕሊ ፍቕርኻ ንስኻ የለን ዝመስል ንዓኻ። ኦኬ፣ ናይ ሎሚ ባይብል ስታዲና ከምቲ ክንካፈሎ ዝጸናሕና ካብ ሉቃስ 10 ካብ ቁጽሪ 21 ክሳብ 42 ዘሎ እዩ። እዚ ክፍሊ እዚ ብጣዕሚ ብዙሕ ነገር፣ ብዙሕ ሓሳብ ዝሓዘ እዩ። ዓመት ሙሉ ክንዘራረበሉ፣ ዓመት ሙሉ ክንሰብከሉ እንኽእል ክፍሊ እዩ። ኢየሱስ ክርስቶስ ጎይታ እዩ። ስለዚ ኣንቢበ ክጅምር እየ፣ ጎይታ ክረዳኣና እዩ። በታ ግዜ እቲኣ የሱስ ብመንፈስ ቅዱስ ተሓጎሰ፣ በለ እውን፣ ኣቦይ፣ ጎይታ ሰማይን ምድርን፣ ነዚ ካብ ብልሕታትን ካብ ለባማትን ስለ ዝሓባእኻዮ፣ ንህፃናትካ ስለ ዝገለጽካዮ፣ እወ ኣቦይ፣ ስምረትካ ኣብ ቅድሜኻ ከምዚ ስለ ዝኾነ ኣመስግነካ ኣለኹ። ኩሉ ካብ ኣቦይ ተዋህበኒ። ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን፣ ነቦ ኸዓ መን ምዃኑ ብዘይ ወዲ፣ ወዲ ኸዓ ክገልጸሉ ዝፈተዎን እምበር ሓደ እኳ ዝፈልጦ የልቦን ይብለና። ብጣዕሚ ኣዝዩ ዘገርም ቃል እዩ። እዚ ቃል ክጅምር ከሎ እንታይ ኢሉ እዩ ጀሚሩ? በታ ግዜ እቲኣ የሱስ ብመንፈስ ቅዱስ ተሓጎሰ ኢሉ እዩ ዝጅምር። ቅድሚ ናብቲ የሱስ ዝበሎ ምሕላፍና ኣብዚ ሓደ ክንሓቶ ዘሎና ዓቢ ሕቶ ኣሎ። ንየሱስ ከምዚ ክሕጎስ ዝገበሮ ነገር እንታይ እዩ? ኣንቶ ኢዮባ ጸቒጡ ኣብዚ ዝዛረብ ነይሩ። ንየሱስ ክርስቶስ ከምዚ ክሕጎስ ዝገበሮ ነገር እንታይ እዩ? እዚ ክንፈልጦ ኣዝዩ ኣገዳሲ ነገር እዩ። እዚ ትግርኛና የሱስ ብመንፈስ ቅዱስ ተሓጎሰ ጥራይ ኢሉ እዩ ጽሒፉልና። እዚ መጽሓፍ ብዝተጻሕፈሉ በኹሪ ጽሑፍ ከይድና ነቲ የሱስ ብመንፈስ ቅዱስ ተሓጎሰ ዝብል ቃል እንተርኢናዮ፣ ብመንፈስ ቅዱስ ተሓጎሰ ዝብል ቃል ነቲ የሱስ ዝተሓጎሶ ምሕጓስ ኣጸቢቑ ኣይገልጾን እዩ። ቅዱሳን፣ በዓል ህያብ ኣምላኽ ጽቡቕ ገይሮም ምገለጽዎ ነይሮም ብግሪክ። ኣነ ግን በታ ዘላትኒ ቃል ክገልጾ ክፍትን እየ። ኣሜን። እታ ተሓጎሰ ትብል ቃል ብግሪክ ኣጋልዮ ይበሃል። ብደንቢ ፕሮናውንሴሽን ኣይገበርክዎን፣ ቁሩብ ከቢዳትን ውዒላ። ኣጋልዮ ዝብል ትርጉም ዘለዎ እዩ። ኣጋልዮ ይብል። ትርጉሙ ኸዓ እንታይ ማለት እዩ? ትርጉሙ ኸዓ እንታይ ማለት እዩ? ትርጉሙ ብሓጎስ ምዝላል። ሰሚዕኹም ኣለኹም? የሱስ ሊትራሊ ዘሊሉ እዩ። ብሓጎስ ፍንጭሕ ኢሉ ማለት እዩ። ብሓጎስ ምዝላል፣ ልዕሊ ዓቐን ምሕጓስ፣ ብሓጎስ ምንጣር፣ ብሓጎስ ፍንጭሕ ምባል ዝብል ትርጉም ኣለዎ። ኣሜን ዶ? የሱስ ብመንፈስ ተሓጎሰ ኢሎም ዝጸሓፉልና ነዚ ዝገልጽ ቃል ስለ ዘይተረኽበ ጥራይ እዩ። የሱስ ክርስቶስ ጎይታ። ኣሜን። እቲ ብግሪክ እቲ ተሓጎሰ ዝብል ቃል ኣጋልዮ ዝበሃል ትርጉሙ እንታይ እንድሕር ኢልኩም ቅዱሳነይ፣ ብሓጎስ ምዝላል፣ ልዕሊ ዓቐን ምሕጓስ፣ ብሓጎስ ምንጣር፣ ብሓጎስ ፍንጭሕ ምባል ዝብል ትርጉም ኣለዎ። ኣሜን ኣሜን። ኣለኹም ዶ? የሱስ ብመንፈስ ቅዱስ ዝተሓጎሶ ምሕጓስ እምበኣር ከምዚ እዩ። ሓደ ሰብ ካብ መጠን ንላዕሊ ምስ ተሓጎሰ ዘርእዮ ተርእዮታት፣ ኣዝዩ ከም ዝተሓጎሰ ድማ በቲ ዘርእዮ ምንቅስቓሳት ብቐሊሉ ትርድኦ። የሱስ እምበኣር ከምኡ ዓይነት ምሕጓስ እዩ ተሓጒሱ። ኣሜን። ካብ መጠን ንላዕሊ ምሕጓሱ እናዘለለ እናነጠረ ብኸምዚ መንገዲ እዩ ንሓጎሱ ገሊጽዎ። ኣሜን ኣሜን። ኢየሱስ ክርስቶስ ጎይታ እዩ። ናብ ሕቶና ክንምለስ፣ ክሳዕ ክንድዚ ግና ክነጥር፣ ብሓጎስ ክፍንጫሕ፣ ክዘልል ዝገበሮ ነገር እንታይ እዩ? ክሳዕ ክንድዚ ንየሱስ ከም ዝሕጎስ ዝገበሮ ነገር እንታይ እዩ ኢልና ክንሓትት ብጣዕሚ ኣገዳሲ እዩ። ነዚ ምምላስና እንታይ እዩ ዝጠቕመና? ንጎይታ ዘሐጉሶ ነገር እንታይ ምዃኑ ንፈልጥ። ንሕና እውን በቲ ጎይታ ዝሕጎሰሉ ነገር ከም ንሕጎስ ንኸውን ማለት እዩ። ንየሱስ ዘሐጎሶ ነገር ንምፍላጥ ናብቲ ቃል ተመሊስና ነንብቦ እሞ ካብኡ ተበጊስና የሱስ ዝተሓጎሰሉ ቀንዲ ምኽንያት እንታይ ምዃኑ ብቐሊሉ ክንፈልጦ ኢና። ቁጽሪ 21 ክጅምር ከሎ ከምቲ ዘንበብናዮ ከምዚ ኢሉ እዩ ዝጅምር። በታ ግዜ እቲኣ የሱስ ብመንፈስ ቅዱስ ተሓጎሰ ኢሉ እዩ ዝጅምር። ምኽንያት መሐጎሲኡ ክንፈልጥ ኣብቲ ሰዓት ዝኾኑ ነገራት እንታይ ምዃኑ ክንፈልጥ ኣሎና። ኣሜን። በታ ግዜ እቲኣ ስለ ዝብል ብእንግሊዘኛ in that hour ማለት በታ ሰዓት እቲኣ ኢሉ እዩ ዝገልጾ። ስለዚ በታ ግዜ እቲኣ ዝኾኑ ፍጻሜታት ዝተፈጸሙ ወይ ዝኾኑ ነገራት ክንፈልጦም ኣገዳሲ እዮም። ምንጪ መሐጎሲኡ ክንፈልጥ ማለት እዩ። በታ ግዜ እቲኣ ማለት በታ ሰዓት እቲኣ ማለት እዩ። ስለዚ ናይ ግድን ናብቲ ልዕሊኡ ዘሎ ቁጽርታት ከድና ተመሊስና ክነንብብ ኣሎና ማለት እዩ። እዮባ ኣንቶይ ጽቡቅ ገይሩ ገሊጹልና እዩ። ካብ 17 ምንባቡ ስቕ ኢሉ ኣይኮነን ኣንቢብዎ። እንድሕር ምንጪ መሐጎሲኡ ክንፈልጥ ደሊና ካብ 17 ከድና ክነንብብ ኣለና። ካብ 17 ክሳብ 20 ዘሎ ሓሳብ ተመሊስና ከድና እንድሕር ኣንቢብናዮ ምንጪ ናይ የሱስ ሓጎስ ብቐሊሉ ክንረኽቦ ንኽእል ማለት እዩ። እቶም የሱስ ዝለኣኾም 70 ወይ በቲ ሓድሽ ትርጉም 72 ተልእኾኦም ወዲኦም ምስ ተመልሱ እንታይ እዮም ገይሮም? ነቲ ዝለኣኾም የሱስ ዝገበርዎ ዘበለ ጸብጻብ ሂቦሞ። የሱስ ከኣ በቲ እግዚኣብሔር በዞም ንኣሽቱ ዝገበሮ ስራሕ ርእዩ ኣዝዩ ከም ዝሕጎስ ገይርዎ። ኣሜን ኣሜን። ንየሱስ ከም ዝሕጎስ ዝገበሮ እምበኣር እንታይ እዩ? እቲ ዓቢ ጸጋ እግዚኣብሔር ኣብዞም ንሱ ዝሓረዮምን ዝለኣኾምን ተገሊጹ ምስ ረኣየ እዩ ኣዝዩ ካብ መጠን ንላዕሊ ክሕጎስ ገይርዎ። ክብሪ ንጎይታ ይኹን። የሱስ ኣብ ቁጽሪ 20 ነቶም ደቀ መዛሙርቱ ዝተዛረቦ ዘረባ ኣዝዩ ወሳኒ ዘረባ እዩ። እቲ ዋና ምንጪ ሓጎሱ ድማ እዚ እዩ። ሰባት ክፍወሱ ሓደ ነገር እዩ። ጽቡቅ ጌርኩም ስምዑኒ ቅዱሳነይ። ሰባት ክፍወሱ ሓደ ነገር እዩ። ሰባት ካብ ኣጋንንቲ ምንጋፍ ንሱ እውን ሓደ ነገር እዩ። ሰባት ግን ንሓዋሩ ካብ ናይ ጸልማት ግዝኣት ወጺኦም ናብቲ ዘደንቕ ብርሃን ምእታው፣ ስሞም ኣብ ናይ ህይወት መዝገብ ምጽሓፍ፣ እዚ ካብ ኩሉ ዝበለጸ እዩ። ኣሜን። ክብሪ ንጎይታ ይኹን። ግናኸ ኣብ ሰማይ ስምኩም ስለ ተጻሕፈ ደኣ ኣዚኹም ተሓጎሱ እምበር፣ መናፍስቲ ስለ እተመልኩልኩም በዚ ኣይትተሓጎሱ ኢልዎም። ንጎይታ ዘሐጎሶ ናይ ዘለኣለም ነገር እዩ። ክብሪ ንጎይታ ይኹን። ኣሜን። መንፈስ ቅዱስ ኣብ ሰማይ ዓቢ ሓጎስ ይኸውን ኢሉ የሱስ። መጽሓፍ ቅዱስና ኣብ ሰማይ ዓቢ ሓጎስ ይኸውን ኢሉ የሱስ ዝበሎ ሓደ ነገር እዩ። ኢሉ ዝበሎ ንሓደ ነገር ጥራይ እዩ። ንሱ ኸኣ እንታይ እዩ? ሓንቲ ነፍሲ ብፍጹም ምንሳሕ ተነሲሓ ናብ ኣምላኻ ክትምለስ ኮላ ጥራይ እዩ ኣብ ሰማይ ሓጎስ ይኸውን ኢሉ። ኣብ ሉቃስ 15 ቁጽሪ 7 እንታይ ይብለና? ከምኡ ኸኣ ንስሓ ካብ ዘየድልዮ 99 ጻድቃንሲ ብሓደ ዝንሳሕ ሓጥእ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ ኢሉ። ኣብ ሰማይ ሓጎስ ዝኸውን ሰባት ብንስሓ ናብ ኣምላኾም ክምለሱ ከለዉ እዩ። የሱስ ባዕሉ ነቶም 70 ኣጋንንቲ ድማ ብስምካ ይግዝኡና ኣለዉ ኢሎም ንየሱስ ብሓጎስ ምስ ነገርዎ እንታይ ኢልዎም? መናፍስቲ ስለ ዝተገዝኡልኩም በዚ ኣይትተሓጎሱ፣ ግናኸ ስምኩም ኣብ ሰማይ ስለ ተጻሕፈ በዚ ኣዚኹም ተሓጎሱ ኢልዎም። ኣሜን። ስለምንታይ እዩ መናፍስቲ ስለ ዝተገዝኡልኩም ኣይትተሓጎሱ ኢልዎም እንድሕር ኢልና፣ መናፍስቲ ኣብ ትሕቲ ሰዓብቲ ክርስቶስ ክግዝኡ ዝተመደቡ ስለ ዝኾነ እዩ። ኣሜን ኣሜን። እዚ ክርድኣና ክኽእል ኣለዎ። ንስኻ መናፍስቲ፣ እኩያት ኣጋንንቲ፣ ኩሎም ጭፍራታት ናይ ጸላእቲ ሲ ኣብ ትሕቲ ክርስትያናት ወይ ድማ ኣብ ትሕቲ ዳግም ዝተወለዱ ደቂ ክርስቶስ፣ ሰዓብቲ ክርስቶስ ክግዝኡ ዝተመደቡ እዮም። ስለዚ ኸኣ እዩ ጎይታ ኣጋንንቲ ስለ ዝተገዝኡልኩም፣ መናፍስቲ ስለ ዝተገዝኡልኩም፣ ኣይትተሓጎሱ ኢልዎም። ቀጺሉ የሱስ ዝበሎ እንድሕር ርኢኹም፣ በሎም፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ። እንሆ፣ ተመንን እንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የልቦን። እዚ ንዓና ነቶም ኣመንቲ ዝተመደበ ነገር እዩ። ካብ ሕጂ ንንዮ እዞም ንዘመናት ዘጨንቑኹም ክፉኣት ርኹሳት መናፍስቲ፣ ኩላቶም ጭፍራ ኣጋንንቲ ኣብ ትሕቲ እግርኹም ክትረግጽዎም ስልጣን ሂበኩም ኣለኹ። ዋላ እኳ ተመንን ዕንቅርቢትን ዝጓድኡ መርዛማት እንተኾኑ፣ ንዓኻትኩም ግና ዝጎድኣኩም የልቦን ኢሉ። ኣሜን። እቲ ሓይሎም ኣባኻትኩም ኣይክዓይይን እዩ። ስለዚ ዘለዓለማውያን ብምዃንኩም ስምኩም ኣብ መጽሓፍ ህይወት ስለ እተጻሕፈ ደኣ ተሓጎሱ እምበር፣ ንጸላኢ ስርሑ ክተፍርሱ፣ ንሱ ድማ ክግዝኣኩም ነዚ ምዱባት ኢኹም ኢሉ፣ ንሳቶምን ምስኡ ኣዝዮም ክሕጎሱ ዝገብሮም ነገር ተዛሪቦም የሱስ ማለት እዩ። ኣሜን። ስለዚ ንየሱስ ኣዝዩ ክሕጎስ ዝገበሮ እዚ እዩ። በቶም ዝተናዕቁ ነገር ግን ብጎይታ ዝተሓረዩ ሰባት ገይሩ ግዝኣት ጸልማት ከም ዝናወጽ ብምግባሩ እዚ ኣዝዩ ሐጊስዎ። እቲ ዓቢ ጸጋ እግዚኣብሔር በዞም ንኣሽቱ ሰባት ዝሰርሖ ስራሕ ሪኡ ኣዝዩ ካብ መጠን ንላዕሊ ክሕጎስ ገይርዎ። ክብሪ ንጎይታ ይኹን። እዞም ዕዮ ጎይታ ሰሪሖም ዝተመልሱ ባሮት እግዚኣብሔር ባዕሎም ብጎይታ ካብ ድቕድቕ ጸልማት ናብ ዘደንቕ ብርሃን ዝተጸውዑ ሰባት እዮም። ኣሜን ዶ? እዚ በቃ ሎም መዓልቲ ሐጊሱኒ። ኣነ ንስኻትኩምንሲ ጎይታ ብሓያል ቅልጽሙ ካብ ድቕድቕ ጸልማት ናብ ዘደንቕ ብርሃን ዘምጽኣና ሰባት ኢና። ብኣና ገይሩ ስራሕ ጸልማት የፍርስ። ኣሜን ዶ? በቶም ካብ ድቕድቕ ጸልማት ናብ ዘደንቕ ብርሃን ዘውጽኦም ሰባት ገይሩ ስራሕ ጸልማት ግብሪ ዳቢሎስ ከፍርሱ ድማ ንዓኣቶም መሊሱ ልኢኹ። ንሳቶም ድማ ኣድሚዖም ሰሪሖም ክመጹ ከለዉ ካብዚ ዝዓቢ ሓጎስ የለን። ክብሪ ንጎይታ ይኹን። ኣሜን። ሕጂ ድማ ጊዲኦም በጺሑ፣ ንሳቶም ከኣ ነቶም ኣብ ድቕድቕ ጸልማት ዘለዉ፣ ነቶም ብሰይጣን ዝተኣስሩ ሰባት ሓራ ክገብሩ ከለዉ ኢና ኣብዚ ንርኢ ዘለና። እዚ ኸኣ ንየሱስ ኣዝዩ ከም ዝሕጎስ ገይርዎ። ንዓይ እውን ሎም መዓልቲ ኣዝየ ከም ዝሕጎስ ገይሩኒ። ክብሪ ንጎይታ ይኹን። ንየሱስ ዘሐጎሶ እምበኣር እዚ እዩ። ሰባት ካብ መዝገብ ሞት ናብ መዝገብ ህይወት ወይ መጽሓፍ ህይወት ህያዋን ዝኾኑ ጥራይ ዝጸሓፍሉ መጽሓፍ ክጸሓፉ ከለዉ፣ እዚ ንየሱስ ኣዝዩ ካብ መጠን ንላዕሊ ከም ዝሕጎስ ገይርዎ። ክብሪ ንጎይታ ይኹን። ብዝተፈላለየ ምኽንያት ተማሪኾም ዝነበሩ ደቁ ናብ ሕቕፍኡ ክምለሱ ከለዉ፣ ግዝኣት ጸልማት ድማ በቲ ንሱ ዝፈጠሮም ይፈራርሱ ብምህላዉ፣ እዚ ንየሱስ ኣዝዩ ከም ዝሕጎስ ገይርዎ። የሱስ ብመጀመርታ ነቶም 12 ሓዋርያት ከምዞም ድሒሩ ዝለኣኾም 70 ሰባት ዝለኣኾም ክልእኾም ከሎ፣ ጽቡቕ ጌርኩም ስምዑኒ ቅዱሳነይ፣ ጎይታ ይባረኩም። ጎይታሲ ነቶም 12 ኣቐዲሙ፣ ከምዞም ሕጂ ነዞም 72 ክልእኾም ከሎ፣ ኣቐዲሙ ዝጸንሖም ምንም ዓይነት ልምዲ ዘየሎ ክነሱ፣ ነቲ ብየሱስ ዝተዋህቦም ትእዛዝ ንምፍጻም ሕራይ ኢሎም ከይዶም። ኣይገርመኩምን? ኣነ ንስኻትኩምን እኮ ኤክስፒሪየንስ ኢና ንደሊ። ልምዲ ክህልወና ኢና ንደሊ። ብዛዕባ ወንጌል ልምዲ ክህልወና፣ ብዛዕባ ኩሉ ነገር ልምዲ። ልምዲ ጽቡቕ እዩ። ሃዋርያት ልምዲ ኣይጸንሖምን። ኣይጸንሖምን። ምንም ዓይነት ኣቐዲሙ ዝጸንሖም ልምዲ የለን። ናይ መጀመርታ ኤክስፒሪየንሶም እዩ። ናይ መጀመርታ ልምዶም እዩ። ኣብቲ ናይ መጀመርታ ስርሖም ድማ ውጽኢታውያን ነይሮም። ሃሌሉያ። ንዓይን ንዓኻትኩምን ደው ዘበለና እንታይ ከም ዝኾነ ትፈልጡ ዲኹም? ንዓይን ንዓኻትኩምን ከም ዘይንዓዪ፣ ውጽኢታውያን ከይንኸውን ዝገበረና ዶ ክነግረኩም? እቲ ዘለና ንእሽተይ ፍልጠት እዩ። ነግረኩም ኣለኹ፣ እቲ ዝፈለጥናዮ ንእሽተይ ፍልጠት እዩ ንዓና ኣሸጊሩና ዘሎ። የሱስ ነዞም 12 ሓዋርያት ብሓባር ጸዊዑ ስልጣን ከም ዝሃቦም ጥራይ ኢና ነንብብ ኣብዚ ቃል። ብርግጽ የሱስ ክገብርን ክዓይን ከሎ ሪኦም እዮም። ባዕሎም ግን ዝገበርዎ ምንም ነገር ኣይነበረን። ይኹን ደኣ እምበር ነቲ ብኢየሱስ ዝተዋህቦም ትእዛዝ ንምፍጻም ከይዶም ኣስሊጦም ድማ ተመሊሶም። እቶም 70 ወይ ድማ እቶም 72 ግን ካብቶም ቀዳሞት 12 ሃዋርያት ንሳቶም ቁሩብ ትብዓት ይህልዎም ይብል። ምኽንያቱም በቶም እቶም 12 ሃዋርያት ዝተገብረ ነገር ሪኦም፣ ሰሚዖም ስለ ዝኾኑ ማለት እዩ። በዚ ኾነ በቲ ግን ንቓል ጎይታ ኣሚንካ ምኻድ ዓቢ እምነት የድሊ እዩ። ኣሜን ዶ? ካብዚ ክፍሊ እዚ እውን ኢና ንመሃር። ነቲ ቃል ጎይታ፣ ነቲ ጎይታ ዝበለካ፣ ንሕና እኮ ብጣዕሚ ኢና ንፍክር መዓት ኢና፣ ክንፍክር መዓት ኢና። ንሕና ደቂ ንጉስ ኢና፣ ንሕና ኣምባሳደራት ኢና፣ ንሕና ከምዝን ከምትን ኢና ንብል። ግን ፕራክቲካል ክኸውን ከሎ፣ በቃ ፕራክቲካል ክረአይ ከሎ ግን እንቋ ኣምባሳደራት ክንከውን፣ እንቋ ልኡኻት ክንከውን፣ እንቋ ወኪል ናይ ጎይታ ክንከውን ሲ ምንም ኣይኮናን። ፕራክቲካል ክረአይ ከሎ፣ ጎይታ ድማ ኣብዚ ዘመን እዚ ፕራክቲካል ክርስትያን እዩ ዝደሊ ዘሎ። ናይ ዝበልካ ኣይኮነን፣ ኮይንካ ምርካብ እዩ። ደቀ መዛሙርቱ ስልጣን ሂበኩም እየ ምስ በሎም፣ ነቲ ስልጣን ክጥቀሙ ከሎ ኢና ንርኢ። ነቲ ዝተዋህቦም ቃል ብእምነት ወሲዶም፣ ብእምነት ሰጒሞም፣ እቲ እምነት ዝሰርሖ ድማ ተኣምራት ሪኦም። እቲ ቃል ዝሰርሕ ብእምነት ጥራይ እዩ ቅዱሳን። ጎይታ ተዛሪቡኩም፣ ከምቲ ጎይታ ዝበለኩም እንድሕር ዘይገርኩም ሲ እቲ ቃል ኣይሰርሕን እዩ። ተዛሪቡኩም ኣሎ እኮ ምዝራብ። ስለዚ ዘይተዛረበኩም ኣይኮን ኣብ ህይወትኩም ዘይተፈጸመ። ተዛሪቡ፣ ንስኻ ግን ነቲ ዝተዛረበካ ብእምነት ምሳኻ እንድሕር ዘይሕቢርካዮ፣ ናትካ እንድሕር ዘይጌርካዮ፣ ነቲ ቃል እንድሕር ዘይወኒንካዮ ሲ ጥቕሚ የብሉን። ድምፂ ኣምላኽ ምስማዕኻስ ጥቕሚ የብሉን። ድምፂ ኣምላኽ ምስማዕኻስ ጥቕሚ የብሉን። I'm telling you። እቶም 12 ሃዋርያት ይኹኑ፣ እቶም ስዒቦም ጎይታ ዝለኣኾም 72፣ ልክዕ ከም ቆልዓ ነቲ ናይ ኢየሱስ ቃል ኣሚኖም ተቐቢሎም፣ እቲ ቃል ድማ ክሰርሕ ከሎ ንርኢ። እዚ ኸኣ ነቦን ንወድን ንመንፈስ ቅዱስን ዓቢ ሓጎስ ከም ዘምጸአ ኢና ንርኢ። ጎይታ ብዓና ዝሕጎስ ብምዝራብና ኣይኮነን ዝሕጎስ፣ ብምስባኽና ኣይኮናን ዝሕጎስ። ጎይታ ነቲ ቃል ብምንባርና እዩ ዝሕጎስ። ኣሜን። ነቲ ቃል ኮይናዮ ብምዃን፣ ነቲ ቃል ብምዃን እዩ ጎይታ ዝሕጎስ። ኣሜን። ነቲ ዝብሎ ዝገብሮ ዘይጠዓሰሉ እዩ ዝብል። ምሽ ክትኮኖ ከለኻ እዩ ጎይታ ደስ ዝብሎ። ነቲ ቃል ክትነብሮ ከለኻ እዩ ጎይታ ብኣይን ብኣኻትኩምን ዝሕጎስ ማለት እዩ። የሱስ ብመንፈስ ቅዱስ ተሓጎሰ ምስ በለ፣ ቀጺሉ እንታይ ይብለና? በለውን፣ ኣቦይ ጎይታ ሰማይን ምድርን፣ ነዚ ካብ ብልሕታትን ካብ ለባማትን ስለ ዝሓባእኻዮ፣ ንሕፃናት ከኣ ስለ ዝገለጽካዮ፣ እወ ኣቦይ፣ ስምረትካ ኣብ ቅድሜኻ ከምዚ ስለ ዝኾነ ኣመስግነካ ኣለኹ ኢሉ ኢየሱስ። ኣብዚ እውን ክንሓቶም ዘለና ክልተ ኣገደስቲ ሕቶታት ኣለዋ። እታ ቀዳመይቲ ሕቶ እንታይ እዩ? ኣቦ ካብ ብልሕታትን ካብ ለባማትን ዝሓብኦ ነገር እንታይ እዩ? እታ ካልኣይቲ ሕቶ ድማ፣ እንታይ እዩ ኸ ኣቦ ነቲ ካብ ብልሕታትን ካብ ለባማትን ዝሓብኦ ነገር፣ ነቶም ህፃናት ግን ዝገለጾ ነገር እንታይ እዩ? እዘን ሕቶታት ኣዝየን ኣገደስቲ ሕቶታት እየን። ክንምልሰን ከ ኣዝዩ ኣገዳሲ እዩ። ኣብዚ ሓደ ኩላሕና ክንሪኦ ዝደልዮ ነገር ኣሎ። ንሱ ኸ እንታይ እዩ? እቲ ዝተሓብአ ኾነ እቲ ዝተገልጸ፣ ጽቡቅ ጌርኩም ስምዑኒ፣ ከም ትሰምዑኒ ምልክት ሃቡኒ። ምኽንያቱም ሎሚ ዝዛረቦ ናይ እግዚኣብሔር ቃል ንሓዋሩ ለውጢ ዘምጽእ እዩ። ኣሜን ዶ? ምኽንያቱም ከም ሰዓብቲ ክርስቶስ ክንፈልጦም ዝግብኡና ነገራት ኣለዉ። ንብዙሕ ዘመናት ከም ትኽክል ጌርና ዝወሰድናዮም ነገራት ኣለዉ። ሎሚ ብቓል ኣምላኽ እቲ ክፈርስ ዘለዎ ክፈርስ እዩ፣ እቲ ክንደቕ ዘለዎ ድማ ክንደቕ እዩ። ኣሜን ዶ? ንሕና ነዚ ኢና ኣብዚ ደው ኢልና ዘለና። ብቓል ኣምላኽ ጌርካ ነቲ ክሕነጽ ዘለዎ ተሓንጽ፣ ነቲ ክፈርስ ዘለዎ ድማ ተፍርሶ። ሓቂ ኢልና ዝሓዝናዮ ነገራት ግን ካ ዘይሓቂ ኣለዉ ብዙሕ። ኣነ ንክርስቶስ ምስዓብ ካብ ዝጅምር ጀሚሩ ኣብ ብዙሕ ሰዓብቲ ክርስቶስ ዝኾንና ብዙሕ ጌጋታት ዝተመልኣናየን ኣሎ። ሎሚ ግን ጎይታ የጽርየና ስለ ዘሎ ኣዝየ ብጣዕሚ ይሕጎስ ማለት እዩ። ስምዑኒ ቅዱሳነይ፣ ሎሚ ሓደ ኣገዳሲ ነገር ክነግረኩም እየ። ኣብዚ ሓደ ኩላሕና ክንርድኦ ዝደልዮ ነገር ኣሎ። ንሱ ኸኣ እንታይ እዩ? እቲ ዝተሓብአ ኾነ እቲ ዝተገልጸ ኩሉ ኣብ ትሕቲ ኣቦ እዩ። ሰሚዕኹምኒ ኣለኹም? ማለት ኣቦ እዩ ነዚ ነገር ካብ ብልሕታትን ካብ ለባማትን ሓቢእዎ። ኣቦ ኸኣ እዩ ነቶም ሕፃናት ገሊጹሎም። ተረዲእኹምኒ ኣሎ? ስለዚ ኣብዚ እቶም ዝተገልጸሎም ዝምክሕሉ ምንም ከም ዘየሎ ክንፈልጥ ኣሎና። ኣሜን። ዝተገልጸልና ይኹን ዘይተገልጸሉ ዝምክሓሉ ነገር የለን። ብፍላይ እቶም ዝተገልጸልና ምንም እንምክሓሉ ከም ዘየሎ ክንፈልጥ ኣሎና። ምኽንያቱም ኣቦ እንተዘይገልጸልና ኣይምፈለጥናን፣ ወይ ድማ ኣቦ እንተዘይገልጸሎም እዞም ሕፃናት ኣይምፈለጥዎን ነይሮም። ስለዚ ኣብዚ እቲ ሕቡእ ሚስጥር መንግስቲ ኣምላኽ ስለ ዝተገለጸልካ እትምክሓሉ ነገር የልቦን። ኩሉ ካብኡ፣ ኩሉ ብኡ፣ ኩሉ ኸኣ ንዕኡ እዩ። ክብሪ ንሽሙ ይኹን። ሎም መዓልቲ ጸቒጠ ክዛረበሉ ዝደሊ እዚ ሓሳብ እዚ እዩ። ከምዚ ነቲ ቃል እነንብቦ ዘለና ኣብዚ ክልተ ሓሳባት ኣሎ። እቲ ቀዳማይ ሓሳብ እንታይ እዩ? ካብቶም ብልሕታትን ካብቶም ለባማትን ዝተሓብአ ነገር ከም ዘሎ። እቲ ካልኣይ ሓሳብ ድማ ነቶም ሕፃናት ድማ ኣቦ ባዕሉ፣ ጸቒጠ እየ ዝዛረብ ዘለኹ፣ ኣቦ ባዕሉ ነቲ ንኻልኦት ሕቡእ ዝኾነ ነገር ከም ዝገለጸሎም እዚ ክፍሊ እዚ ዝምህረና። እዚ ክፍሊ እዚ ዓቢ ምስጢር ዝሓዘ ክፍሊ እዩ። ኩላሕና ድማ ኣዚና ክነቕልበሉን ክንፈልጦን ኣዝዩ ኣገዳሲ እዩ። እቲ ካብ ብልሕታትን ካብ ለባማትን ዝተሓብአ ነቶም ሕፃናት ድማ ዝተገልጸ ነገር እንታይ እዩ? እዚ ነገር እንታይ እዩ እንድሕር ኢልኩም፣ ምስጢር ምድሓን እዩ። ኣሜን። ሳልቬሽን፣ ምድሓን ዝበሃል ምስጢር ንኻልኦት ሕቡእ እዩ። ንዓይን ንኣኻትኩምን ግን ጎይታ ባዕሉ ገሊጹልና። ፈላጣት ስለ ዝኾንና ኣይኮንናን፣ ካብቶም በላሕቲ ዝበላሕና ስለ ዝኾንና ኣይኮነን። ሎሚ ጽቡቕ ጌርኩም ስምዑኒ፣ እዝኒ ዘለዎ መንፈስ ንነፍሲ ወከፍና ዝዛረቦ ይስማዕ። ኣሜን። ኩላሕና ነታ ስለ ዝሓባእኻዮ ትብል ቃል ነስምረላ። ምኽንያቱም ወሳኒት ቃል ስለ ዝኾነት፣ እግዚኣብሔር ባዕሉ ኮነ ኢሉ ደልዮም ከይረኽብዎ ሓቢእዎ። ዝተሓብአ ነገር ኩላሕና ንፈልጦ ኢና። ዝተሓብአ ነገር ብቐሊሉ ኣይትረኽቦን ኢኻ። ኣይኮነን ድዩ ቅዱሳነይ? ሓቀይ ዶ ቅዱሳን? ዝተሓብአ ነገር፣ በዓል ኣዴታትና ዝሓብእዎ ነገር ብቐሊሉ ኣይትረኽቦን ኢኻ። ክሓብኦ ከሎ እንድሕር ዘይርኢኻዮ ኣይትረኽቦን ኢኻ። ነቲ ዝተሓብአ ነገር ንምርካብ ናብቲ ዝሓብኦ ክትመጽእ ኣሎካ። ንሱ እንድሕር ፈትዩ ጥራይ እዩ ነቲ ንዓኻ ዝተሓብኣካ ነገር ዝገልጸልካ። ስለዚ ኣብዚ ጎይታ ኮነ ኢሉ እዩ ብዛዕባ ምስጢር ምድሓን ካብዞም በልሕታትን ለባማትን ሓቢእዎ። ንሕና ካብቶም በላሕትን ለባማትን ስለ ዝበላሕና ወይ ድማ ስለ ዝለበምና ኣይኮናን ምስጢር ምድሓን ተረዲኡና። ኣቦ ባዕሉ ፈትዩ ብፍታዉ ክገልጸልና ስለ ዝፈተወ ጥራይ እዩ። ክብሪ ንጎይታ ይኹን። በዚ ክንሕጎስ ኣሎና። እዚ ዕድል፣ እዚ ዕጫ ስለ ዝበጽሓና ኣዚና፣ ኣዚና ክንሕጎስ ኣሎና። መብዛሕቴና ኣብዞም ኣብ ወጻኢ ዘለዉ ወይ ድማ ምስጢር ምድሓን ዘይተረድኦም ሰባት ዘሎና ኣተሓሳስባ ይኹን ኣብ ልዕሊኦም ዘለና ኣረኣእያ ግጉይ እዩ። ሎሚ ብመንፈስ ቅዱስ በዚ ቃል እዚ ክንሕጸብ ኣሎና። ኣሜን ዶ? ንሕና ኩሉ ግዜ ኣብዞም ዘይኣመኑ ዘሎና ኣረኣእያ ግጉይ ምዃኑ ትርእይዎ፣ ኣብ ፓልቶክ ረኣይዎ። ሓደ ዘይኣማኒ ኣብ መንጎና ክግለጽ ከሎ ከመይ ገይሩ እቲ ክርስትያን ትሪት ከም ዝገብሮ፣ ኣብ ልዕሊኡ ናይ ፍርዲ ቃል ከመይ ገይሩ ከም ዘዝንብ ረኣይዎ። ብቐሊሉ ክትርእይዎ ትኽእሉ ኢኹም፣ ብዙሕ ከይከድና ማለት እዩ። ስምዑ ቅዱሳን፣ ንሕና ካብኦም ስለ ዝበለጽና፣ ካብኦም ንላዕሊ በላሕትን ለባማትን ስለ ዝኾንና ኣይኮናን ንጎይታ ከም ናይ ግሊ መድሓኒና ጎይታናን ጌርና ተቐቢልናዮ። ብሓፈሻ ምስጢር ምድሓን ባዕልና ተመራሚርና ስለ ዝበጻሕናዮ ኣይኮናን ድሒንና። መብዛሕቴና ግን ከምኡ እዩ ዝመስለና። እዚ ጌጋ ኣረዳድኣ ወይ ኣተሓሳስባ እዩ። ተመራሚርና ኣይበጻሕናዮን። ቅዱሳነይ፣ ብጥበብ፣ ብፍልጠት፣ ብኹሉ ነገር ካባና ብዝተዓጻጸፉ ዝበልጹና ሰባት ኣለዉ። ኣብዛ ምድሓን ክበጽሑ ከለዉ ግና ንዓኣቶም ዝተኸድነት እያ። ስለምንታይ እንድሕር ኢልና፣ ንስራሕ ጎይታ በታ ንሱ ዝፈጠራ ኣእምሮ ጌርካ ክትበጽሖ ስለ ዘይትኽእል እዩ። ኣሜን፣ ኣሜን። ንስራሕ ጎይታ በታ ንሱ ዝፈጠራ ኣእምሮ ጌርካ ክትበጽሖ ኣይትኽእልን ኢኻ። ልዕሊ ምርዳእ ናይ ሰብ ስለ ዝኾነ ማለት እዩ። ጠቢባን እዛ ዓለም ፈላጣት ኢና በሃልቲ ኩሉ ከምቲ ተማሂሮም ተመራሚሮም ዝበጽሕዎ፣ ከምኡ ኸኣ ስራሕ ኣምላኽ በታ ንእሽቶይ ኣእምሮኦም ክበጽሕዎ ስለ ዝደልዩ፣ ብዛዕባ ምድሓን ነጊርካዮም ክቕበሉኻ ኮነ ክርድኡኻ ይጽገሙ ማለት እዩ። ምድሓን ናይ ፍልጠት ጉዳይ ዘይኮነ ናይ ምእማን ጉዳይ እዩ። ኣሜን ዶ? እዚ ስለ ዝኾነ ነዚ ምቕባል ይስእኑ። እቲ ዘለዎም ምድራዊ ፍልጠት ነቲ ሰማያዊ ነገር ከይቅበልዎ ይኽልክሎም ማለት እዩ። ጎይታ ኸኣ ክሳዕ እቲ ፍልጠቶም፣ ክእለቶም ንዕኡ ዘየግዝኡሉ ነቲ ምስጢር ምድሓን ካብኦም ይሓብኦ ማለት እዩ። ጎይታ ዝሓብኦ ነገር ድማ ማንም ክገልጾ ኣይክእልን። ነዞም ምስጢር ምድሓን ዝተሓብኦም ሰባት ዘለዎም ኣማራጺ ሓደ ነገር ጥራይ እዩ። ናብቲ ነዚ ነገር እዚ ዝሓብኣሎም እግዚኣብሔር ብትሕትና ምቕራብ ጥራይ እዩ። ኣሜን፣ ኣሜን። ንዓና ነዞም ሕፃውንቲ እውን ጎይታ ክገልጸና ስለ ዝፈተወ እምበር፣ በላሕትን ጠቢባን ስለ ዝኾንና ኣይኮናን ተገሊጹልና። ከምቲ የሱስ ዝበሎ፣ ኣቦ ባዕሉ ብፍታው ፈትዩ ክገልጸና ስለ ዝፈተወ ጥራይ እዩ እዚ ተገሊጹልና። ሃዋርያ ጳውሎስ ከምቲ ኣሕዋተይ ደጋጊሞም ከንብብዎ ዝወዓሉ ጥቕሲ ቀዳማይ ቆሮንጦስ ምዕራፍ 1 ቁጽሪ 21 ከይድና እንተንቢብናሲ እንታይ ይብል? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ፣ ሰሚዕኹም ኣለኹም? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ፣ ንኣምላኽ ብጥበብ ኣምላኽ ጌርካ ጥራይ ኢኻ ትፈልጦ። ኣምላኽ ነቶም ዝኣመኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ይብለና። ኣቦ ባዕሉ ንሕፃናት ገሊጹ ነቶም ብልሕታትን ለባማትን ከኣ ነዚ ነገር እዚ ካብኦም ሓቢእዎ። ኣቦ ነዚ ነገር ሰሚሩሉ፣ ነዚ ዝገበረሉ ምኽንያት ድማ ማንም ሰብ ብዛዕባ እዚ ዝምክሓሉ ነገር መታን ከይህልዎ እዩ። ምድሓን፣ ስምዑኒ ጽቡቕ ጌርኩም ሎም መዓልቲ ህዝቢ ኣምላኽ፣ ምድሓን ካብ እግዚኣብሔር ጀሚሩ ብእግዚኣብሔር ዝተወደአ ጉዳይ ስለ ዝኾነ ማለት እዩ። የሱስ ንሃዋርያት መጀመርያ ክጽውዖም ከሎ፣ "ሰዓቡኒ፣ ገፈፍቲ ሰባት ክገብረኩም እየ" እናበለ ይጸዊዕዎ። ነቲ ጻውዒት ተቐቢሎም ድማ ስዒቦሞ። ደቀ መዛሙርቱ ክስዕብዎ ከለዉ፣ ሰባት ከመይ ጌርካ ከም ዝግፈፍ ይፈልጡ ስለ ዝነበሩ ኣይኮነን ስዒቦሞ። ከመይ ገይሩ ገፈፍቲ ሰብ ከም ዝገብሮም ከይፈለጡ፣ ነቲ ዝበሎም ቃል ኣሚኖም፣ ብእምነት ንኹሉ ሓዲጎም ንጎይታ ስዒቦሞ። እቲ በዓል ጴጥሮስ ዝወሰድዎ ስጉምቲ ብዓይኒ እቶም በላሕትን ለባማትን ክረአ ከሎ ዕሽነት እዩ። እዚ ኣነ ንስኻትኩምን ዝወሰድናዮ ስጉምቲ፣ ነዞም ብርእሶም ዝመራመሩ ሰባት፣ ብርእሶም ፈላጣት ዝኾኑ ሰባት ዕሽነት እዩ። ከም ዓያሹ ዝተቖጸርናሉ ዘመን ኣይወሓደን። ክሳዕ ንሕና ዝበጻሕናዮ ርድኢት ዝበጽሑ፣ ክሳዕ ጎይታ እዚ ምስጢር መንግስቲ ኣምላኽ ክሳዕ ዝገልጸሎም ዕሽነት እዩ ንዕኦም። በዓል ጴጥሮስ ኣብቲ መጀመርያ ንየሱስ ክስዕብዎ ምስ ጀመሩ፣ ሰባት "ስለምንታይ ኢኹም ነዚ ሰብ ትስዕብዎ ዘለኹም?" ኢሎም እንተዝሓትዎም፣ ዝምልስዎ መልሲ ኣይምሃለዎን። "ገፈፍቲ ሰብ ገብረኩም እየ ኢሉና" ኢሎም ክምልሱ እኳ እንተኸኣሉ፣ "ከመይ ጌርኩም ኢኹም ትገፉ?" ንዝብል ሕቶ ግን ፍጹም መልሲ ኣይምሃለዎምን። ቅዱሳን፣ እዚ ኣብ ቦትኡ ከሎ ግን፣ እዞም ሰባት ንጻውዒት ናይ የሱስ ከይተወላወሉ፣ ከይተመራመሩሉ ተቐቢሎም፣ ናይ እምነት ስጉምቲ ወሲዶም፣ እታ ቀዳመይቲ ስጉምቶም ድማ ናብዛ ሎሚ በጺሖማ ዘለዉ ዕቤት ኣብጺሓቶም። ኣሜን ዶ? ነፍሲ ወከፍና እኮ ንጎይታ ክንስዕቦ ክንጅምር ከለና ከምዚ ዓይነት ፍልጠት ኣይነበረና። ነፍሲ ወከፍና እታ ቀዳመይቲ ስጉምቲ ክንወስዳ ከለና፣ ብጀካ ሃሲ፣ ሁ ከማን ኣይንፈልጥን ኢና ነርና። ብዛዕባ ቃል ኣምላኽ ማለት እዩ፣ ብዛዕባ መንፈሳዊ ነገር ማለት እዩ። ሕጂ ግን ጎይታ እንታይ ይገብር ኣሎ? ቀስ እናበለ፣ ቀስ እናበለ፣ ቀስ እናበለ ናብቲ ናቱ ዕላማ የእትወና ኣሎ። ክብሪ ንጎይታ ይኹን። ኣሜን። እቶም በላሕትን ለባማት ኢና ዝብሉ ግና ኩሉ ነገር በእምሮኦም ክበጽሕዎ ስለ ዝደለዩ፣ ጎይታ ብዕላማ ብዛዕባ ምፍላጥ ሚስጥር መንግስቲ ኣምላኽ ካብኦም ሰዊርዎ፣ ተመራሚሮም ከም ዘይበጽሕዎ ገይርዎ ማለት እዩ። ምናልባት ኣብ ትምስክሩ ሰባት እንድሕር ኮንኩም ኣጋጢሞምኩም ይኾኑ እዮም። ብዛዕባ ጎይታ ክትምስክሩሎም ከለኹም፣ ጎይታ ምእንታኻ ክብል ካብ ሰማያት ወሪዱ፣ ሰብ ኮይኑ፣ ሞይቱልካ ኢልኩም ብዛዕባ እቲ ጎይታ ዝገበሮ ክትነግርዎም ከለኹም፣ ናይ ኣሽካዕላል ዘረባ ይዛረቡኹም እዮም። ኣጋጢሞምኩም ዶ ይፈልጡ? ኣነ ዶ ሙተለይ ኢለየ? ብዛዕባ ናተይ በደልሲ ባዕለይ ተሓታቲ ክኸውን ኣሎኒ። ብዛዕባ ኣብ ህይወተይ ዝኸውን ነገራት ባዕለይ ሓላፍነት ክወስድ ዘሎኒ እዩ ዘሎኒ ኢሎም ነቲ ናይ ጎይታ ስራሕ ወይ ነቲ ጎይታ ዝሰርሖ ዓቢ ስራሕ ከም ዕሽነት ዝቖጽርዎ ሰባት ብዙሓት ኣለዉ፣ ኣጋጢሞምና እዮም። ነዚ ክብሉ ዘድፈሮም ነገር ሓደ ነገር ጥራይ እዩ። ሚስጥር ምድሓን ካብኦም ስለ ዝተሓብአ ጥራይ እዩ። ቅዱሳነይ፣ ተሓቢእዎም እዩ። ተሓቢእዎም እዩ። ብርእሲ ትበጽሖ ኣይትኽእልን ኢኻ ናይ ጎይታ ኣሰራርሓ። መጽሓፍ ቅዱስና ኣብ ማርቆስ 4:11-12 ከምዚ ዝብል ቃል ኣሎ። ንሱ ኸኣ በሎም፣ ምፍላጥ ሚስጥር መንግስቲ ኣምላኽ ንዓኻትኩም እዩ እተዋህበ። እተዋህበ ትብል ቃል ኣስምሩላ ቅዱሳነይ። ምፍላጥ ሚስጥር መንግስቲ ኣምላኽ ንዓኻትኩም እዩ እተዋህበ። ዝወሃብ ነገር እዩ። ነቶም ብወጻኢ ዘለዉ ግና እናረኣዩ ክርእዩ እሞ ከይስወጦም፣ እናሰምዑ ክሰምዑ እሞ ከየስተውዕሉ፣ ከይምለሱ ይቕረ እውን ምእንቲ ከይብለሎምሲ ኩሉ ብምስላ እዩ ዝኸውን ኢሉ። ቅዱሳን፣ ምፍላጥ ሚስጥር መንግስቲ ኣምላኽ ተማሂርካ ወይ ተመራሚርካ ትበጽሖ ነገር ዘይኮነስ፣ ጎይታ ባዕሉ ዝህቦ ነገር እዩ። ክብሪ ንጎይታ ይኹን። እዚ በሪህለይ ሎም መዓልቲ። ሎሚ ነዚ ቃል እዚ ሙሉእ መዓልቲ ከሰላስሎ ውዒለ፣ ሙሉእ መዓልቲ ክጽሕፎ ውዒለ። ክብሪ ንጎይታ ይኹን። ኣብዚ ክንሪኦ ዝጸናሕና ክፍሊ እውን ነዚ እዩ ኣርጊጹ ዝነግረና። ኣቦይ ጎይታ ሰማይን ምድርን፣ ነዚ ካብ ብልሕታትን ካብ ለባማትን ስለ ዝሓባእካዮ፣ ሓቢእዎ እዩ ጎይታ፣ ንሕፃናትካ ስለ ዝገለጽካዮ። እወ ኣቦይ፣ ስምረትካ ኣብ ቅድሜኻ ከምዚ ስለ ዝኾነ እመስግነካ ኣለኹ ኢሉ ኢየሱስ። ስለዚ ካብዚ ክፍሊ እዚ እንታይ ኢና ንመሃር እንድሕር ኢልና፣ እቲ ንኻልኦት ሕቡእ ዝኾነ ንዓና ዝተገልጸልና ሰባት፣ ኣብ ልዕሊ እቶም እዚ ነገር ዝተሓብኦም ሰባት እንምክሓሉ ነገር ከም ዘየልቦ እዩ እዚ ክፍሊ ዝምህረና። እዚ ስራሕ ኣቦ እምበር ንሕና ካብ ካልእ ሰብ ዝሓሽና ስለ ዝኾንና ከም ዘይተገለጸና ክንፈልጥ ከም ዘሎና እዩ እዚ ክፍሊ ዝምህረና። ኣሜን። እቲ ዝምካሕ ብእግዚኣብሔር ይመኻህ ኢሉ። በቃ ንምክሓሉ ዋላ ሓንቲ ነገር የልናን። ንየሱስ ነቦ ክብሪ ክህብ ከመስግን ዝገበሮ ነገር እዚ እዩ። እንቋዕ እዚ ዓቢ ዕድል በጽሓና። ኣሜን። እንቋዕ ጎይታ ነዚ ምስጢር እዚ ገለጸልና። እንቋዕ እዚ ነገር እዚ ካባና ኣይተሓብአ። ንሕና እውን ንጎይታ ክብርን ምስጋናን ክንህቦ ይግብኣና እዩ። በዚ ከምቲ ኣንቶ ኢዮባ ዝበሎ፣ ኣብ ጸጽባሕ ብር እናበልና በዚ ነገር እዚ ክንሕጎስ ኣሎና። ጎይታ፣ ዳዊት ከማንሲ ኣብ ብሉይ ኪዳን ኮይኑሲ ኣብ ባህ ዘብል ዕጫ በጺሑኒ፣ ኣረ ግሩም ርስቲ በጺሑኒ ኢሉ ዘሚሩ። ኣነ ንስኻትኩምን እኮ ዳዊት ካብ ዝነበረሉ ዘመን ብዝተዓጻጸፈ ዝበለጸ ዘመን ኢና ዘለና፣ ናይ ጸጋ ዘመን ኢና ንነብር ዘለና። ክብሪ ንጎይታ ይኹን። ኣብ ቁጽሪ 22 ጎይታ እንታይ ኢሉ? "ኩሉ ካብ ኣቦይ ተዋህበኒ፣ ንወዲ መን ምዃኑ ብዘይ ኣቦ ሓደ ዝፈልጦ የልቦን፣ ነቦ ኸኣ መን ምዃኑ ብዘይ ወድን ወዲ ኸኣ ክገልጸሉ ዝፈትዎን እምበር ሓደ እኳ ዝፈልጦ የልቦን" ኢሉ። ዋው! የሱስ እንታይ ኢሉ? "ካብ ኣቦይ ኩሉ ተዋሂቡኒ" ኢሉ። ኣሜን። እዚ በሃላ ኣብ ብዙሕ ናይ መጽሓፍ ቅዱስ ክፍሊ ተጻሒፉ ንረኽቦ ኢና። የሱስ ሓደ ካብቲ ኣቦ ካብ ዝሃቦ ነገር እዩ ኣብዚ ክፍሊ እዚ ዝዛረብ ዘሎ። እዚ ሓሳብ እዚ ኣብ ማቴዎስ 11:27፣ 28:18፣ ዮሃንስ 3:35፣ ዮሃንስ 13:3፣ ኤፌሶን 1:20፣ 22፣ ቆሎሴ 1 ካብ 16 ክሳብ 19፣ ኣብ ብዙሕ ቦታ ተጻሒፉ ንረኽቦ ኢና። የሱስ ኩሉ ካብ ኣቦኡ ከም ዝተዋሃቦ ምስ ተዛረበ ቀጺሉ እንታይ ኢሉ? ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን ኢሉ። በቃ ንሱ ጥራይ ዘይኮነስ ነቦ ኸዓ መን ምዃኑ ብዘይ ወድን ወዲ ክገልጸሉ ዝፈተወን እምበር ሓደ እኳ ዝፈልጦ ከም ዘየልቦ ጎይታ የሱስ እንታይ ኢሉ ተዛሪቡ? የሱስ ኣብዚ ሓደ ዓቢ ነገር ይዛረብ ዘሎ። ኣብ ቁጽሪ 22 ጥራይ ብውሕዱ ልዕሊ ኣርባዕተ ነጥብታት እዩ የሱስ ጠቒሱ ዝዛረብ ዘሎ። እቲ ቀዳማይ፣ እቲ ኣቐዲምና ክንሪኦ ዝጸናሕና፣ እቲ ኩሉ ካብ ኣቦይ ተዋሂቡኒ ዝበሎ ክኸውን ከሎ፣ እቲ ካልኣይ ነጥቢ ድማ ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን ዝብል እዩ። እቲ ሳልሳይን ራብዓይን ነጥብታት ድማ ነቦ ኸዓ መን ምዃኑ ብዘይ ወድን ወዲ ኸዓ ክገልጸሉ ዝፈተወን እምበር ሓደ እኳ ዝፈልጦ የልቦን ዝብሉ ነጥብታት ዝሓዘ እዩ እዚ ቁጽሪ 22። ካብዚ ክፍሊ እዚ እንመሃሮ ሓደ ዓቢ ትምህርቲ እንታይ እዩ? ነቦ ንምፍላጥ ናይ ግድን ንየሱስ ክንፈልጦ ኣሎና። ንወዱ ምስ ፈለጥናዮ፣ እቲ ወዲ ድማ ኣቦ መን ምዃኑ ክገልጸልና እንተፈትዩ ምስ ኣቦ የፋልጠና ማለት እዩ። ማንነት ናይ የሱስ እንድሕር ፈሊጥና፣ ብቐሊሉ ብዛዕባ ናይ ኣቦ መንነት ኣጸቢቑ ክበርሃልና እዩ። ናይ ኣቦ ማንነት ኣብ የሱስ ሙሉ ብሙሉ ተንጸባሪቑ እዩ። ኣሜን። የሱስ ነቦ ብምልኣት ገሊጽዎ እዩ። ክብሪ ንጎይታ ይኹን። ነዚ ጎይታ የሱስ ነቦ ከም ዝገለጾ እንድሕር ክትርእዩ ደሊኹም፣ መጽሓፍ ቅዱስና ኣብ ዮሃንስ 1 ምዕራፍ 1 ቁጽሪ 14፣ 14 ቁጽሪ 6፣ 9ን 10ን፣ ምዕራፍ 17 ካብ 25 ክሳብ 26፣ ከምኡውን ኣብ ቆሎሴ 1:15፣ ዕብራውያን 1:3 ከይድና ክነንብብ ንኽእል ኢና። ወዱ የሱስ መንፈስ ቅዱስ እንድሕር ዘይገሊጹልና፣ ብዛዕባ ኣቦ ክንፈልጥ ፈጺምና ኣይንኽእል ኢና። የሱስ ነቦ ይፈልጦ እዩ፣ ኣቦ ኸዓ ንየሱስ ይፈልጦ እዩ። ክልቲኦም ኣጸቢቖም ይፋለጡ እዮም። ነቦ ክንፈልጥ እንተደሊና፣ ብመንገዲ የሱስ ጌርና ጥራይ ኢና ክንፈልጦ ንኽእል። ነቦ ንምፍላጥ፣ ነቲ ኣቦ ኣጸቢቑ ዝፈልጦ ወዱ የሱስ ኣጸቢቕና ክንፈልጦ፣ ምስኡ ክንላለ ኣሎና። እንተዘይኮይኑ ግና፣ ከምቲ የሱስ ዝበሎ፣ ማንም ነቦ ከላለየና ከፋልጠና ኣይክህልውን እዩ ማለት እዩ። የሱስ ባዕሉ እንታይ ኢሉ? ነቦ ኸዓ መን ምዃኑ ብዘይ ወድን ወዲ ክገልጸሉ ዝፈትዎን እምበር ሓደ እኳ ዝፈልጦ የልቦን ኢሉ ብኣርባዕተ ነጥቢ ዓጽይዋ ማለት እዩ። ካብዚ ክፍሊ እንመሃሮ ሓደ ነገር እዩ። ጎይታ ባዕሉ ፈትዩ ማንነቱ ኾነ ማንነት ናይ ኣቦ እንድሕር ዘይገሊጹልና፣ ባዕልና ተመራሚርና ኣቦ እዚ እዩ ክንብል ከም ዘይንኽእል እዩ እዚ ክፍሊ እዚ ዝመሃረና ዘሎ። ቁጽሪ 23 24 ድማ ከምዚ ይብል፣ ናብ ደቀ መዛሙርቱ ግልጽ ኢሉ ኸዓ ንበይኖም፣ ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገስታትን ክርእይዎ ደልዮምሲ ኣይረኣይዎን፣ ነዚ ንስኻትኩም ትሰምዕዎ ዘለኹም ከኣ ኣይሰምዕዎን እሞ፣ ነዚ ንስኻትኩም ትርእይዎ ዘለኹም ዝርእያ ኣዒንትስ ብፁዓን እየን እብለኩም ኣለኹ በሎም። ኣሜን። ሓቂ እዩ። ኣብዚ ክልተ ሕቶታት ከም መበገሲ ክንሓትት ጽቡቕ እዩ። የሱስ ነዚ ንስኻትኩም ትርእይዎ ዘለኹም ብዙሓት ነቢያትን ነገስታትን ክርእይዎ ደልዮምሲ ኣይረኣይዎን ክብል ከሎ እንታይ ማለት እዩ ኢልና ክንሓትት ጽቡቕ እዩ። ብኻልኣይ ደረጃ ድማ ንስኻትኩም ትሰምዕዎ ዘለኹም ከኣ ኣይሰምዕዎን ክብል ከሎ ብዛዕባ እንታይ እዩ ዝዛረብ ዘሎ ኢልና ክንሓትት ከኣ ኣዝዩ ኣገዳሲ ኢለ ይሓስብ ማለት እዩ። ብሓጺሩ የሱስ ነየናይ እዩ ነዚ ንስኻትኩም እትርእይዎ ዘለኹም ዝብል ዘሎ? ነዚ ንስኻትኩም ትሰምዕዎ ዘለኹም ዝብሎ ዘሎኸ ነየናይ እዩ? ነዚ ንምምላስ የሱስ ካብ ምንታይ ተበጊሱ ነዚ ከም ዝተዛረበ ናብቲ ልዕሊኡ ዘሎ ሓሳብ ኬድና እንተንቢብና፣ የሱስ ብዛዕባ እንታይ ይዛረብ ኣሎ ብቐሊሉ ክርድኣና ይኽእል እዩ ኢለ ይሓስብ ማለት እዩ። የሱስ ነዚ ኣብ ቁጽሪ 23 24 ዘሎ ሓሳብ ዝተዛረቦ መዓስ እዩ? እቶም ንሱ ቀቅድሚኡ ናብቲ ንሱ ዝኸዶ ዘበለ ዝለኣኾም ደቀ መዛሙርቱ ተልእኾኦም ወዲኦም ናብኡ ምስ ተመልሱ እዩ። ከምዚ ነቲ ቃል ነንብቦ ዘሎና፣ የሱስ ንበይኖም ንደቀ መዛሙርቱ ጥራይ እዩ ነዚ ነገር እዚ ነጊርዎም። የሱስ ነዚ ትርእይዎ ዘለኹም ዝብሎም ዘሎ ነየናይ እዩ? ነቲ ኣብ ከባቢኦም ብየሱስ ኮነ ብኣኣቶም ዝኾኑ ዘለዉ ነገራት እዩ። ኣሜን። ስራሕ ጎይታ እዩ። ነቲ ዕቤት ጎይታ እዩ። ጸጋ ኣምላኽ ኣብ ማእኸሎም ተገሊጹ ዝረኣይ ዘሎ ነዚ እዩ ዝብሎም ዘሎ። ነዚ ንስኻትኩም ትርእይዎ ዘለኹም ክብል ከሎ ሓደ ነገር ክርድኣና ኣለዎ። ንሱ ኸኣ እንታይ እዩ? እዞም ደቀ መዛሙርቱ ካልኦት ዘይረኣይዎ ነገር ንዓኣቶም ተገሊጹሎም ይርእዩ ኣለዉ ማለት እዩ። ኣሜን። ነዚ ንስኻትኩም ትርእይዎ ዘለኹም ክብል ከሎስ ዝርእይዎ ነገር ከም ዘሎ እዩ ዘረድኣና። ንሱ ጥራይ ዘይኮነስ ካልኦት ዘይሰምዕዎ ምስጢራት መንግስቲ ኣምላኽ ንዓኣቶም ተገሊጹሎም ኣሎ ማለት እዩ። ካብ ኩሉ ዝበለጸ ነገር ድማ ንየሱስ፣ ነቲ ናይ ዓለም መድሕን፣ ነቲ ቅቡእ ብኣምላኽ ዝተሓረየ የዒንቶም ርእየን ኣለዋ። ኣሜን ኣሜን። ነዚ ንስኻትኩም ትርእይዎ ክብሎም ከሎ ንባዕሉ ንየሱስ ምርኣይ ንባዕሉ ሲ እቲ ዝዓበየ ነገር እዩ። ክብሪ ንጎይታ ይኹን። ክብሪ ንጎይታ ይኹን። ዋላ እኳ ደቀ መዛሙርቱ ኣብቲ ካብ ብሉይ ኪዳን ናብ ሓድሽ ኪዳን መሰጋገሪ እዋን እንተነበሩ፣ ሙሉእ ፍቓድ ኣምላኽ ግና ንዓኣቶም ተገሊጹሎም እዩ። ኣሜን። ኢየሱስ ክርስቶስ ጎይታ እዩ። ካብቶም ናይ ብሉይ ኪዳን ነቢያት ንማንም ሙሉእ ፍቓድ ኣምላኽ ኣይተገልጸን። ብዙሕ ግዜ ህያብ ኣምላኽ ብዛዕባ እዚ ምሂሩ እዩ። ስለዚ ሙሉእ ፍቓድ ኣምላኽ ንመን እዩ ተገሊጹ እንድሕር ኢልኩም፣ ንደቀ መዛሙርቱን ንዓይ ንዓኻትኩምን እዩ። ኣሜን። ምኽንያቱም ካብ ኢየሱስ ዝተላዕለ ሙሉእ ፍቓድ ኣቦ በቃ ተገሊጹልና ኣሎ። ክብሪ ንጎይታ ይኹን። ካልእ ኢየሱስ ነዚ ንስኻትኩም ትርእይዎ ዘለኹም ዝብሎ ነየና እዩ? ብዛዕባ እዚ ናይ ጸጋ ዘመን እዩ። ኣሜን። ብዛዕባ እቲ ዓቢ ጸጋ እግዚኣብሔር ተገሊጹ ብዛዕባ ዝሰርሖ ዘሎ ስራሕ እዩ። ጸላኢ ኣጽዋሩ ክግፈፍ ከሎ፣ ሰባት ካብ ድቕድቕ ጸልማት ናብ ዘደንቕ ብርሃን ክመጹ ከለዉ፣ ካብ ማእሰርቶም ክፍትሑ ከለዉ፣ ሓራ ክኾኑ ከለዉ፣ መንግስቲ ኣምላኽ ብሓይሊ ክትደፍእ ከላ፣ ነዚ ትርእይዎ ዘለኹም ብፁዓን ኢኹም። ምኽንያቱም ነዚ ዘመን ክርእይዎ ብዙሓት ተመንዮም፣ ነገር ግን ኣይረኣይዎን። ንስኻትኩም ግና ነዚ ብዙሓት ዝምነይዎ ዝነበሩ ነገር ትርእይዎ ኣለኹም ኢሉ ክሳዕ ክንደይ ዝተባረኹ ምዃኖም ክነግሮም ከሎ ኢና ንርኢ ኣብዚ ክፍሊ እዚ። ነዚ ንስኻትኩም ትሰምዕዎ ዘለኹም ናይ ምድሓን ወንጌል ብዙሓት ክሰምዕዎ ተመንዮም፣ ግን እንታይ ኢልዎም? ኣይሰምዕዎን። ስለዚ ንስኻትኩም ብሩኻት ኢኹም ክብሎም ከሎ ኢና ንርኢ ዘለና። ክብሪ ንጎይታ ይኹን። ብሓጺሩ የሱስ ኣብዚ እንታይ እዩ ዝብል ዘሎ? ነዚ ናይ ጸጋ ዘመን ክርእዩ ብዙሓት ሃረር ኢሎም፣ ግን ኣይኮነሎምን። ብዙሓት ነዚ ንስኻትኩም ትርእይዎ ኮነ ትሰምዕዎ ዘለኹም ብስራት ክርእይዎ ኮነ ክሰምዕዎ ተመንዮም፣ ግን ዝሓሰብዎ ዝተመነይዎ ኣይረኸቡን። ንስኻትኩም ግና ኣብዚ ዘመን ስለ ዘለኹም ደስ ይበልኩም። ኣብዚ ዘመን ብምውላድኩም ንእግዚኣብሔር ኣመስግንዎ እዩ ዝብለና ዘሎ። ክብሪ ንጎይታ ይኹን። ኣሜን። ንሕና እውን ኣዚና ክንሕጎስ ኣለና። ምኽንያቱም ናይ ሓድሽ ኪዳን ኣመንቲ ካብቶም ናይ ብሉይ ኪዳን ሰባት ኣጸቢቕና ብዛዕባ ናይ ዘለዓለም ሓሳብ እግዚኣብሔር፣ ዕላማ እግዚኣብሔር ኣጸቢቑ ስለ ዝተገለጸልና ማለት እዩ። እቲ ክንሓቶ ዝግብኣና በዚ ዝተገልጸልና ፍልጠት እንታይ ንገብር ኣሎና እዩ። ንሕናሲ ዘለዓለማዊ ፍቓድ እግዚኣብሔር ዝተረድኣና ዝበርሃልና ሰባት ኢና ኢልና ኣለና። እዚ ምግላጽ፣ እዚ ዝኣክል ምግላጽ፣ ዘለዓለማዊ ኣጀንዳ ናይ እግዚኣብሔር ዝተገልጸሎም ሰባት ክነስና፣ በዚ ምግላጽ እዚ እንታይ ንገብር ኣሎና? ነዚ ምግላጽ እዚ ሒዝና ደቂስና ዲና ዘለና ወይስ ነዚ ዘለዓለማዊ ፍቓድ እግዚኣብሔር፣ ሓሳብ እግዚኣብሔር፣ ምኽሪ እግዚኣብሔር፣ ውዱእ ስራሕ እግዚኣብሔር ምስ ካልኦት ንኻልኦት ንነግሮም ኣለና? እዚ ነፍሲ ወከፍና ንምልሶ ሕቶ ክኸውን እዩ ማለት እዩ። ኣብ ሉቃስ 12:47፣ 48 ከምዚ ዝብል ቃል ኣሎ። ርግጸኛ እየ እዚ ቃል እዚ ንነፍሲ ወከፍና ቻሌንጅ ክገብረና ኢለ ይሓስብ። እቲ ፍቓድ ጎይታ ፈሊጡ ዘይተዳለወ፣ ከምታ ፍቓዱ እውን ዘይገበራ ባርያ ብዙሕ መግረፍቲ ክግረፍ እዩ። ሰሚዕኹም ኣለኹም? እቲ ፍቓድ ጎይትኡ ፈሊጡ ዘይተዳለወ፣ ከምታ ፍቓዱ እውን ዘይገበረ ባርያ ብዙሕ መግረፍቲ ክግረፍ እዩ። እቲ ከይፈለጠ ንመግረፍቲ ዝግብኦ ዝገበረ ግና ሒደት እዩ ዝግረፍ። ብዙሕ ዝህብዎ ብዙሕ ይደልይዎ፣ ብዙሕ ንዘማዕቕብዎ ኸዓ ኣብዚሖም ይደልይዎ እዮም ይብል። ስለዚ ፍቓዱ ፈሊጥና ከም ፍቓዱ ዘይምምልላስ መቕጻዕቲ የምጽእ እሞ፣ ሎሚ ንፍቓድና ዘይኮነስ ንፍቓድ እግዚኣብሔር ክንነብር ከም ዘሎና እዩ እዚ ቃል እዚ ዝምህረና። ኣሜን። ካብ 25 ክሳዕ 28 ይቐርብ ኣለኹ እጆኹም። እንሆ ኸዓ ሓደ ፈላጥ ሕጊ፣ "መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ እግበር?" ኢሉ ክፍትኖ ተንስአ። ንሱ ኸዓ፣ "ኣብ ሕጊ እንታይ ጽሑፍ ኣሎ? ከመይሲ ተንብቦ?" በሎ። ንሱ ኸዓ፣ "ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ" ኢሉ መለሰሉ። ንሱ ኸዓ፣ "ጽቡቕ መለስካ፣ ከምኡ ግበር እሞ ብህይወት ክትነብር ኢኻ" በሎ። ንሱ ግና ርእሱ ከጽድቕ ደልዩ ንየሱስ፣ "ብጻየይኸ መን እዩ?" በሎ ይብለና። ዘገርም ነገር እዩ። ኣብዚ እንታይ ኢና ንርኢ? ሓደ ፈላጥ ሕጊ መምህር ናብ የሱስ መጺኡ ኮነ ኢሉ ክፍትኖ ኢሉ ንየሱስ ሕቶ ክሓቶ ከሎ ኢና ንርኢ። እዚ ሰብ እዚ ናይ ዘለኣለም ህይወት ክወርስ ኢሉ ዘይኮነ ዝሓትት ዘሎ፣ ኮነ ኢሉ ንየሱስ ክፍትኖ ኢሉ እዩ። የሱስ ቅድሚ ነቲ ዝተሓቶ ሕቶ ምምላሱ፣ ንሱ እውን ሓደ ሕቶ ክሓቶ ከሎ ኸዓ ኢና ኣብዚ ንርኢ ዘለና። እቲ በቲ ናይ ሕጊ መምህር ዝቐረበ ሕቶ እንታይ ዝብል እዩ? "ናይ ዘለኣለም ህይወት ምእንቲ ክወርስ እንታይ ይግበር?" "እንታይ ይግበር" ትብል ቃል ወሳኒት ነገር እያ ቅዱሳን። ምኽንያቱም እዚ ሰብ እዚ ብግብሪ ክጸድቕ እዩ ዝደሊ። ናይ የሱስ መልሲ ድማ ሓደ ነገር እዩ። "ከምዚ ግበር፣ ከምቲ ግበር" ኣይበሎን። እንታይ ዳ ኢልዎ? "ኣብ ሕጊ እንታይ ጽሑፍ ኣሎ? ከመይሲ ተንብብ?" ዝብል እዩ። ምኽንያቱም እዚ ሰብ እዚ እንታይ እዩ እምነቱ እንድሕር ኢልኩምኒ፣ ነቲ ሕጊ ሙሴ፣ ነቲ ካብ ዘፍጥረት ክሳብ ዘዳግም ዘሎ ቃል እንድሕር ኣንቢቡ፣ እንድሕር ነቲ ኣብኡ ዘሎ ቃል ተግቢሩሲ፣ በቃ ዘለኣለማዊ ህይወት ክረክብ ኢሉ ዝኣምን ሰብ ስለ ዝነበረ፣ ነዚ ቃል እዚ ጠንቂቑ ዝፈልጥ ሰብ እዩ ዝመጽእ ዘሎ። እንታይ ይግበር ዝብሎ ዘሎ፣ በቃ የሱስ ክርስቶስ በቃ እተን ጽሑፋት ትፈልጠን ኢኻ፣ ከምዝን ከምትን ግበር ክብሎ ጥራይ ይደሊ። የሱስ ኣብ ሕጊ እንታይ ተጻሒፉ ኣሎ ኢሉ ክሓቶ ከሎ፣ ብዛዕባ ኣየናይ ጽሑፍ እዩ ዝሓቶ ዘሎ? ብዛዕባ እቲ ኣብ ዘፍጥረት ክሳዕ ዘዳግም ዘሎ እዩ። የሱስ ኣብዚ ሓደ ዓቢ ሕቶ እዩ ነዚ ሰብ እዚ ሓቲትዎ። እዚ ሰብ እዚ ከመይ ገይሩ መጽሓፍ ቅዱስ ይትርጎም ብደንቢ እዩ ተማሂሩ። ኣለኹም ዶ ቅዱሳነይ? የሱስ ነዚ ስለ ዝፈለጠ፣ ነዚ ሰብ እዚ ኣብ ሕጊ እንታይ ጽሑፍ ኣሎ፣ ከመይሲ ተንብብ ኢሉ ናይ ውልቁ ምርዳእ ክሓቶ ከሎ ኢና ንርኢ። ቅዱሳን፣ መጽሓፍ ቅዱስ እንታይ ይብል ኣይኮነን ኢልዎ። መጽሓፍ ቅዱስ እንታይ ይብል ኢሉ ኣይኮነን ሓቲትዎ። ብዛዕባ እዚ እንታይ ምርዳእ ኣለካ ኢልዎ። ኣሜን፣ ኣሜን። ውልቃዊ ምርድኡ እዩ ሓቲትዎ። ነቲ ተንብቦ ዘለኻ ሕጊ ከመይ ትትርጉሞ ወይ ተግባራዊ ትገብሮ ዝብል ሕቶ እዩ የሱስ ነዚ ሰብ እዚ ሓቲትዎ። እዚ ሰብ እዚ ብዛዕባ ሕጊ ዝፈልጦ ሓቂ እኳ እንተሃለዎ፣ እቲ ኣገዳስን ቀንድን ነገር ግን ተመሓላሊፍዎ እዩ። ምድሓን ብእምነት ኣብ ክርስቶስ ምዃኑ ዘንጊዑ፣ ንሱ ጥራይ ዘይኮነስ ነቲ ቃል ይፈልጦ እዩ፣ ግን ኣይነብረሉን እዩ። ምፍላጥ ሓደ ነገር እዩ፣ ምንባር ድማ ካልእ ነገር እዩ። ዘድሊ ምንባር እዩ ኣብዚ ዘመን እዚ። ብፍላይ ኣብዚ ናይ መወዳእታ ዘመን ምንባር እዩ ዘድሊ። ነቲ ቃል ኣምላኽ ክንነብሮ እዩ ጎይታ ዝደልየና። ኣሜን። ሕቶ ናይዚ መምህር፣ ናይ ሕጊ መምህር እንድሕር ኣስተብሂልናሉ፣ ብዛዕባ ግብሪ እዩ ዝዛረብ። ማለት ምድሓን ብስራሕ ዝብል ሓሳብ ዝሓዘለ እዩ። የሱስ ኮነ ኢሉ ብተንኮል ከም ዝመጸ ፈሊጡ፣ ነታ ዝተሓታ ሕቶ ናብኡ ክመልሶ ከሎ ኢና ንርኢ ኣብዚ። እቲ ናይ ሕጊ መምህር ነቲ ብየሱስ ዝቐረበት ሕቶ ክምልስ ከሎ እንታይ ኢሉ? ንሱ ኸዓ ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻ፣ ብኹሉ ሓሳብካን ኣፍቅሮ፣ ንብጻይካ ከም ነፍስኻ ኢሉ መለሰሉ ይብለና። ዘገርም ነገር እዩ። እዚ ሰብ ጠቒሱ ዝተዛረቦ ኣብ ዘዳግም 6 ካብ 4 ክሳብ 5 ዘሎ ሓሳብ እዩ። ኮነ ኢለ እየ ኣነ ብዘዳግም ዝወስደኩም ዘለኹ፣ ምኽንያቱም እዚ ሰብ እዚ ካብ ዘዳግም ጠቒሱ እዩ ተዛሪቡ። እቲ ቃል ድማ ከይድና እንድሕር ኣንቢብናዮ ከምዚ ዝብል፣ "ወእስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ። ንስኻ ድማ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ፍተዎ" ዝብል እዩ። እታ ስማዕ ትብል ቃል ሰሚዕኻ ግበር ትብል ትርጉም እዩ ዘለዋ። ብዛዕባ ምስማዕ ብዙሕ ግዜ ተዘራሪብና ኢና። ስማዕ ክብሎም ከሎ እግዚኣብሔር ሰሚዕኻ ነቲ ዝሰማዕኻዮ ቃል ተኣዘዝ ማለት እዩ። ከም ወታደራዊ ትእዛዝ ሕሰብዋ እዚኣ ናይ እግዚኣብሔር ቃል። ስለዚ የሱስ ነዚ ቃል ምስ ጠቐሰ ዝበሎ ነገር ሓደ ነገር እዩ። ጽቡቕ መለስካ፣ ነታ ዝበልካያ ቃል ንበረላ እሞ ብህይወት ክትነብር ኢኻ ኢልዎ። ክብሪ ንጎይታ ይኹን። ኣሜን። ምባል ጥራይ ትርጉም የብሉን ኢልዎ። ጥቕሲ ምጥቃስ ትርጉም የብሉን ኢልዎ። ንበረሉ ኢልዎ። ክብሪ ንጎይታ ይኹን። ከምኡ ግበር ማለት በቃ ሊቭ፣ በዚ ቃል እዚ ንበር እዩ ዝብሎ ዘሎ። ክብሪ ንጎይታ ይኹን። ኣሜን። እግረ መንገደይ ነዚ ብኹሉ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻ ፍተዎ ዝብል ቃል እንታይ ማለት ከም ዝኾነ ርኢናዮ ክንሓልፍ ጽቡቕ ኢለ ይሓስብ። ነዚ ቃል እዚ ኣብ ማቴዎስ ርኢናዮ ነርና፣ መሊስና እውን እንተሰማዕናዮ ኣይጎድኣናን እዩ። ኣሜን። ምኽንያቱም ኣገዳሲ ነጥቢ ስለ ዝኾነ። ብምሉእ ልብኻ ክብል ከሎ እንታይ ማለት እዩ? ስለምንታይ እዩ ንልብና ጎይታ ዝደልዮ ክንፈልጥ ብጣዕሚ ኣገዳሲ እዩ። እዚ ልቢ ተባሂሉ ዘሎ ወይ ከምዚ ብሂብሩ ከምዚ ልብ ኢልዎ ኣሎ። ከምዚ ናትና ልቢ እዩ። ከም ትግርኛ ልቢ ብሂብሩ ላቤ ይብሎ። እዚ ልቢ ተሰሚዩ ዘሎ እንታይ እንታይ እዩ ዘጠቓልል? ስምዒት፣ ፍቓድ፣ ፍልጠት ዘጠቓለለ እዩ ቅዱሳነይ። ስለዚ ብምሉእ ልብኻ ክብሎ ከሎ ብምሉእ ስምዒትካ፣ ብምሉእ ፍቓድካ፣ ብምሉእ ፍልጠትካ እዩ ዝብሎ ዘሎ። ኣብ ምሳሌ 23:26 እንታይ ይብለና? ወደይ ልብኻ ሃበኒ፣ ልብኻ ሃበኒ፣ ስምዒትካ፣ ፍቓድካ፣ ፍልጠትካ፣ ኩለንትናኻ ሃበኒ ማለት እዩ። ብመንገደይ ደስ ይበለን ይብል። የዒንትኻ ድማ ብመንገደይ ደስ ይበለን ይብል። ልብኻ ሃበኒ ክብሎ ከሎ እንታይ ማለት እዩ? ኩለንትናኻ፣ ፍቓድካ፣ ፍልጠትካ፣ ስምዒትካ ሃበኒ ማለት እዩ። ስለዚ ብምሉእ ልብኻ ክብል ከሎ ብኹሉ ስምዒትካ፣ ብኹሉ ፍቓድካ፣ ከምኡውን ብኹሉ ፍልጠትካ ማለት ምዃኑ ክንፈልጥ ኣሎና። ኣሜን። ልብና ድማ ማእኸል ናይ ህይወትና እያ። ልብና ብዙሕ ዕዮ እያ ትዓዪ። ስለዚ እቲ ቀንዲ ኣውራ ነገር ንጎይታ ክንህቦ ከም ዘለና እዩ ዝነግረና። እግዚኣብሄር እቲ ዝበለጸ ህያብ መስዋእቲ ከም ዘብህጎ ኣንቢብና ኣለና። ኣቤል ካብ ቃኤል ዝበለጸ ንእግዚኣብሔር መስዋእቲ ኣቕሪቡ። እግዚኣብሔር ከኣ ንመስዋእቱ ክቕበሎ ንርኢ። ጎይታ ከም እንደ ነገሩ ኣይፈቱን እዩ ቅዱሳነይ። ከም እንደ ነገሩ ንገብሮ ነገር ኣይፈቱን እዩ። ጎይታ ኣብ ዝተፈላለየ ናይ መጽሓፍ ቅዱስና፣ ናይ መጽሓፍ ቅዱስ ክፍሊ ልቢ ከም ዝርኢ ኣንቢብና ኣሎና። ስለዚ ኸኣ እዩ ብምሉእ ልብኻ ዝብል ዘሎ። ጎይታ ኣክሽንና ኣይኮነን ዝርኢ። ጎይታ ዘረባና ኣይኮነን ዝርኢ። ጎይታ ውሽጥና እዩ ዝርኢ፣ ልብና እዩ ዝርኢ፣ ኩለንትናና እዩ ዝርኢ። ኣብ ትንቢት ኤርምያስ ከምዚ ዝብል ቃል ኣሎ፣ ኣነ እግዚኣብሄር ንነፍሲ ወከፍ ከከም መንገዱ ከከም ፍረ ግብሩ ምእንቲ ክህቦ ንልቢ እምርምሮ፣ ንኾላሊት ከኣ እፍትኖ ኢሉ። ኤርምያስ ከምዚ ዝብል ቃል ኣሎ፣ ኣነ እግዚኣብሄር ንነፍሲ ወከፍ ከከም መንገዱ ከከም ፍረ ግብሩ ምእንቲ ክህቦ ንልቢ እምርምሮ፣ ንኾላሊት ከኣ እፍትኖ ኢሉ። ኣለኹም ዶ? ኣለኹምሽ? ጎይታ የሱስ ይባረኩም። ምፍቃር ማለት ነቲ ዘፍቀርናዮ ንምሟት እኳ ድሕር ዘይምባል ማለት እዩ። ኣብ ራእይ 12 ቁጽሪ 11 እንታይ ይብልሲ? ሳላ ደም እቲ ገንሸል፣ ሳላ እቲ ቃል ምስክሮም ድማ ሰዓርዎ፣ ንህይወቶም ክሳዕ ሞት ኣየፍቀርዋን ይብል። ክነፍቅር ኮለና ኸኣ ብዘለና ዓቕሚ ክነፍቅር ኣሎና። ካብ ኩሉ ብዝበልጽ ፍቕሪ ክነፍቅር ኣሎና። ኢየሱስ ክርስቶስ ጎይታ እዩ። ብኹሉ ነብስኻ ክብል ከሎ ኸ እንታይ ማለት እዩ? ብኹለንትናኻ፣ ብኹሉ ህይወትካ፣ ክሳዕ ንህይወትካ ኣሕሊፍካ ትህብ ምፍቃር፣ ምውፋይ፣ ንጎይታ ጥራይ ምንባር፣ ንትእዛዛቱ ንምሟት ንነብስኻ ድሉው ምግባር ማለት እዩ። ኣሜን። ብኹሉ ሓሳብካን ክብል ከሎ ኸ እንታይ ማለት እዩ? ዘሎካ ፍልጠት ንጎይታ ምግዛእ፣ ንቓሉ ንትእዛዛቱን ምፍቃር፣ ብትእዛዛቱ ብናይ እግዚኣብሔር ምርሒት ምኻድ ማለት እዩ። የሱስ ከኣ ነዚ ሰብ እዚ እንታይ ኢልዎ? ነዚ ዝተዛረብካዮ፣ ነዚ ዝመለስካዮ ጽቡቕ መለስካ ኢልዎ። ከምኡ ግበር እሞ ብህይወት ክትነብር ኢኻ ኢልዎ። ክብሪ ንጎይታ ይኹን። እዚ ሰብ እዚ ብግብሪ እንድዩ ክጸድቕ ደልዩ፣ ጎይታ ኸኣ ነቲ ዝበልካዮ ንበረሉ እሞ ናይ ዘላለም ህይወት ወራሲ ክትከውን ኢኻ ክብሎ ከሎ ንርኢ። ሕቶ ናይዚ ሰብ እንታይ እግበር እዩ? ስለዚ ንሱ ካብ ኢየሱስ ክሰምዕ ዘልዮ መልሲ እንታይ ነይሩ? ከምዝን ከምትን ግበር ክብሎ እዩ ነይሩ። ምኽንያቱ ንሱ ካብቶም ብግብሮም ብጽድቆምን ክድሕኑ ዝፍትኑ ስለ ዝነበረ። ሕጊ ሙሴ ሓሉ፣ ከምዝን ከምትን ክግበር ክብሎ ተጸብዩ ነይሩ። ጎይታ ግን ብዘይተጸበዮ መንገዲ ሓጻር መልሲ ክምልሰሉ ከሎ ኢና ንርኢ። የሱስ ስቕ ኢሉ ይኮነን ነዚ ሰብ እዚ ከምዚ ኢልዎ። የሱስ ማንም ብግብሩ ከም ዘይጸድቕ እናፈለጠ እዩ ከምኡ ኢልዎ። ብዝኾነ እዚ ሰብ እዚ ግን ናይ ዘለኣለም ህይወት ክወርስ ዘይኮነስ መጺኡ ንየሱስ ክፍትኖ ስለ ዝመጸ፣ ፍልጠቱ ከርኢ ኢሉ ስለ ዝመጸ፣ ዋላ እኳ የሱስ ባይታ ዘይህቦ መልሲ እንተመለሰሉ፣ መልሲ መሊሱ ካልእ ሕቶ ክሓትት ከሎ ኢና ንርኢ። ንሱ ግና ርእሱ ከጽድቕ ደልዩ ንየሱስ "ብጻየይ ከ መን እዩ?" በሎ ይብለና። የሱስ ነዚ ሰብ እዚ "እመነኒ" ኣይበሎን፣ "ሰዓበኒ" ኣይበሎን። ከምኡ ግበር ማለት ኣፍቅር ጥራይ ኢልዎ። ሰሚዕኹም ኣለኹም ቅዱሳነይ? እዚ ሰብ እዚ ንኣምላኹ ምፍቃር ኣብኡ ሕቶ ከም ዘይብሉ፣ ብዛዕባ ንብጻዩ ትብል ቃል ግና ሕቶ ከም ዘለዎ ገይሩ ንየሱስ ክሓቶ ከሎ ኢና ንርኢ ዘለና። እዚ ሰብ እዚ ናይ ሕጊ መምህር እዩ። ብጻዩ መን ምዃኑ ጠፊእዎ ኣይኮነን። ናይ የሱስ ሓሳብ ደልዩ እውን ኣይኮነን። እንታይ ደኣ ንየሱስ ክፍትኖ ኢሉ መጺኡ፣ ሕጂ እውን የሱስ ብዘደንቕ ገይሩ ክምልሰሉ ከሎ ኸኣ ንርኢ ማለት እዩ። እንታይ ኢሉ መሊሱሉ የሱስ? "ብጻየ መን እዩ?" ዝብል ሕቶ ምስ ሓተቶ፣ የሱስ ከኣ መሊሱ በለ፣ "ሓደ ሰብኣይ ካብ ኢየሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ፣ ገፈፍዎን ከትከትዎን፣ ዳርጋ ምዉት ገይሮም ከኣ ገዲፎሞ ኸዱ። ኮነ ኸኣ ሓደ ካህን በታ መንገዲ እቲኣ ክወርድ ከሎ ርእይዎ ሓለፈ። ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ ምስ በጽሐ እናረኣዮ ሓለፈ። ሓደ ሳምራዊ ሓላፍ መንገዲ ግና ናብኡ መጸ፣ ምስ ረኣዮ ኸኣ ደንገጸሉ። ናብኡ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ ኣለዮ። ንጽባሒቱ ድማ 2 ዲናር ኣውጺኡ ነቲ ሓላው ማሕደር ኣጋይሽ ሃቦ እሞ ተኸናኸኖ። ንዕኡ ኢልካ ዘጥፋእኻዮ ዘበለ ምስ ተመለስኩ ክፈደየካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾኖ ኣየናይም ይመስለካ?" ኢሉ የሱስ ሓቲቱ። ንሱ ድማ እቲ ምሕረት ዝገበረሉ በለ። የሱስ ከኣ "ኪድ፣ ከይድካ ንስኻ እውን ከምኡ ግበር" በሎ። ዘገርም ነገር እዩ። ናይ የሱስ መልሲ ኣብ ክልቲኡ "ንስኻ እውን ከምኡ ግበር" ዝብል እዩ። ኣይገርመኩምን? ኣብ ክልቲኡ የሱስ እንታይ ኢልዎ ነዚ ሰብ እዚ? "ንስኻ እውን ከምኡ ግበር" ዝብል መልሲ እዩ መሊሱሉ። መልሲ ናይ የሱስ ኣዝዩ ዘደንቕ እዩ። እንታይ ክገብር እንዲ ኢሉ ንየሱስ ሓቲትዎ ነይሩ። የሱስ ከኣ ክገብሮ ዘለዎ ነገር ክነግሮ ከሎ ኢና ንርኢ። ከም ግደ ሓቂ ነዚ ኣብ ኢድ ከተርቲ ዝወደቐ ሰብ ክረድእዎን ክሕግዝዎን ዝግብኦም፣ ከምቲ ኣንቶይ ህያብ ኣምላኽ ዝበሎ፣ እቶም ለዋውያንን እቶም ካህናትን ነይሮም። እዚ እሳቶም ግን ክልቲኦም ነቲ ሓገዝ ረድኤት ዘድልዮ ሰብ እንዳረኣይዎ ሓሊፎም ከይዶም። ሓደ ሳምራዊ ብኣይሁድ ጽሉእ ዝኾነ ግን ነቲ ዘይፈልጦ ሰብ ክድንግጸሉን ክርህርሃሉን ነቲ ኣብታ ሰዓት ክገብረሉ ዝኽእል ነገር ክገብረሉ ከሎ ንርኢ ማለት እዩ። የሱስ ነቲ ዝሓተቶ መምህር ሕጊ ክሓቶ ከሎ ከምዚ ኢሉ፣ "ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾነ ኣየናይ እዩ ይመስለካ?" ንሱ ድማ እንታይ ኢሉ? "እቲ ምሕረት ዝገበረሉ" በለ። የሱስ ከኣ "ከይድካ ንስኻ እውን ከምኡ ግበር" በሎ። እዚ ሰብ እዚ፣ እዚ እቲ ሳምራዊ ሰብኣይ ኣይበለን። መን እዩ ብጻዩ ኢሉ ክሓቶ ከሎ እቲ ሳምራዊ ሰብኣይ ኣይበለን። ጎይታ ኮነ ኢሉ ኣብነት ክህብ ከሎ ሓደ ሳምራዊ ኢሉ ጠቒስዎ። እዚ ሰብ እዚ ግን ነታ ሳምራዊ ሰብኣይ ዝብል ቃል ከማን ክጠቅስ ኣይደለየን። እንታይ ዳ ኢሉ? "እቲ ምሕረት ዝገበረሉ ሰብ ጥራይ" ኢሉ። የሱስ ከኣ "በል ንስኻ ከምዚ እዚ ሳምራዊ ሰብኣይ ዝገበሮ ከይድካ ግበር ክብሎ ከሎ ንርኢ። ክብሪ ንጎይታ ይኹን። መጽሓፍ ቅዱስና ኣብ ቀዳማይ ዮሃንስ ምዕራፍ 2 ቁጽሪ 9ን 11ን ከምዚ ዝብል ቃል ኣሎ። ኣብ ብርሃን ኣለኹ ዝብል ንሓዉ ኸኣ ዝጸልእ ክሳዕ ሕጂ ኣብ ጸልማት እዩ ዘሎ። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዐንቀፊ እውን ኣብኡ የለን። እቲ ንሓዉ ዝጸልእ ግና ኣብ ጸልማት እዩ ዘሎ፣ ኣብ ጸልማት እውን ይመላለስ። ጸልማት ንኣዒንቱ ስለ ዘዕወሮ ድማ ናበይ ከም ዝኸይድ ኣይፈልጥን ኢሉ። ዋላ ኣብ ቀዳማይ ዮሃንስ 3:15 እውን ንሓዉ ዝጸልእ ዘበለ ኩሉ ቀታል ነፍሲ እዩ። ቀታል ነፍሲ ዝኾነ ኩሉ ድማ ናይ ዘለኣለም ህይወት ኣብኡ ከም ዘይትነብር ትፈልጡ ኢኹም ኢሉ። ዋላ ኣብ ቀዳማይ ዮሃንስ 4:20 እውን እንታይ ይብለና? ነቲ ዝርእዮ ሓዉ ዘየፍቅሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣሎን እዩ እሞ፣ ንሓዉ እናጸልኦስ ንኣምላኽ ኣፍቅሮ እየ ዝብል እንተሎ ንሱ ሓሳዊ ኢሉ። ጎይታ ነዚ ናይ ሕጊ መምህር እምበኣር ነዚ ትምህርቲ ሂቡ እዩ ኣፋንይዎ። ኣፍቅር ዝብል መልእኽቲ ሂቡ እዩ ኣፋንይዎ። ሎሚ ንዓይን ንዓኻትኩምን ጎይታ እንታይ እዩ ዝብለና? ኣፍቅሩ እዩ ዝብለና ዘሎ። ኣሜን። ክብሪ ንጎይታ ይኹን። ናይ መወዳእታ ካብ 38 ክሳብ 42 ከምዚ ዝብል ቃል ኣሎ። ክኸዱ ከለዉ ድማ ኮነ፣ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸኣ ኣብ ቤታ ተቐበለቶ። ማርያም እትበሃል ሓብቲ ድማ ነበረታ። ንሳ ኸኣ ዘረብኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን ኢኻ? እምበኣር ክትድግፈኒ ንገራ" በሎ። የሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣሎኺ፣ እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ" ኢሉ መለሰላ ይብለና። የሱስ ናብ ኢየሩሳሌም ገጹ ዝጓዓዘሉ ኣብ ዘሎ እዋን፣ ናብ ቢቴንያ በዓል ኣልኣዛርን ማርታን ማርያምን ዝነብሩሉ ዓዲ ከም ዝኣተወን ማርታ ድማ ከም ዝተቐበለቶን ኢና ኣብዚ ነንብብ ዘሎና። ማርያም ነዚ ካብ ክንደይ ግዜ ሓንሳብ ዝርከብ ዕድል ክትጥቀመሉ ኣብ ትሕቲ እግሪ የሱስ ተቐሚጣ ነቲ የሱስ ዝምህሮ ትምህርቲ ትሰምዓሉ ኣብ ዝነበረት እዋን፣ ማርታ ነቶም ኣጋይሽ ብብዙሕ ምግልጋል ትጽዕረሉ ኣብ ዝነበረትሉ እዋን፣ ናይ ማርያም ኮፍ ኢልካ ንየሱስ ምስማዕ ስለ ዘይተዋሕጠላ፣ "ጎይታይ፣ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን ኢኻ? እምበኣር ንማርያም ክትድግፈኒ ንገራ" ክትብሎ ኮላ ኢና ንርኢ ዘለና። ጎይታ ንናይ ማርታ ኣገልግሎት ኣይነቐፎን፣ ግን ማርታ ብብዙሕ ነገር ትጭነቕን ትጉህይን ስለ ዝነበረት፣ ነቲ ክተቐድሞ ዘለዋ ነገር ስለ ዘይቀደመት እዩ ጎይታ ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ ዝመለሰላ። ማርታ ዋላ ንጎይታ ናብ ቤታ ተቐቢላቶ ኣብ ገዛኣ ከሎ ብብዙሕ ነገር ትጭነቕ ነይራ። ሰሚዕኹም ኣለኹም ቅዱሳነይ? ማርታ ንጎይታ ተቐቢላቶ እያ፣ ኣብ ገዛ እትያቶ ኣላ። ግን ስቲል ብብዙሕ ነገር ትጭነቕ ነይራ፣ ትጉሂ ነይራ። ማርያም ግን ንኹሉ ኣወንዚፋ ነቲ ብቐሊሉ ዘይርከብ ዕድል ክትጥቀመሉ ኮላ ኢና ንርኢ። መማህራን ኣይሁድ ንጓል ኣንስተይቲ ኣይምህርዋን እዮም። ጎይታ ግን ንማርያም ኣብ ትሕቲ እግሩ ኮፍ ኢላ ክትመሃር ፈቒዱላ። ማርያም ከኣ ነዚ ነገር ኣቐዲማቶ። ጎይታ ከኣ ንምርጫ ከስምሮ ከሎ ኢና ኣብዚ ንርኢ ዘለና ማለት እዩ። ካብዚ እንመሃሮ ነገር ሓደ ነገር እዩ። ነቲ ክነቐድሞ ዝግብኣና ነገር ክነቐድሞ ከም ዘለና ኢና ካብዚ ንመሃር። ዋላ እኳ እቲ ማርታ ትገብሮ ዝነበረት ነገር ኣገዳስን ኣድላይን እንተኾነ፣ ክትጸንሕ እውን ትኽእል ነይራ። ከም ሓፍታ ኮፍ ኢላ ምስ ተማሃረት ብድሕሪኡ መርከባሉ ነይረን። እንተኾነ ማርታ ነቲ ኣገልግሎት ስለ ዘቐደመት፣ እቲ በይና ላዕልን ታሕትን ምባላ ከጨንቓን ናይ ማርያም ኮፍ ምባል ድማ ከጉያን ከሎ ኢና ንርኢ። ሓደ ነገር ተማሂረ ሎሚ መዓልቲ ነዚ ቃል እዚ እናንበብኩ ማለት እዩ። ምቕማጥ ኣብ ጎይታ ምዕራፉን እንኮላ እዩ ዘርእየና። ተቐሚጣ ክብለና ከሎሲ ምቕማጣሲ ኣብ ጎይታ ምዕራፋ እውን እንኮላ እዩ ዘርእየና። ኣሜን። እግዚኣብሔር ሽሙ ብሩኽ ይኹን። ማርታ ከምዛ ንሪኣ ዘሎና ብስጋ ጥራይ ዘይኮነስ ደኺማ ዘላ፣ መንፈሳ እውን ኣይዓረፈን። የሱስ ኣብ ቤታ ኸሎ፣ ንየሱስ ተቐቢላቶ ኽነሳ፣ ንጎይታ እንዳገልገለቶ ኸላ፣ መንፈሳ ግን ዘይዕሩፍ ነይሩ። ስምዑኒ፣ ደጊመ ክዛረቡ እየ። ማርታ ንጎይታ ናብ ቤታ እትያቶ ኽነሳ፣ ተቐቢላቶ ኽነሳ፣ እንዳገልገለቶ ኽነሳ፣ መንፈሳ ግን ዘይዕሩፍ ነይሩ። ስለዚ ኸዓ ጎይታ ንማርታ እንታይ ኢልዋ? ስለዚ ኸዓ ጎይታሲ ንማርታ ዘድልያ ነገር ነጊርዋ። የሱስ ንማርታ እንታይ ኢልዋ? "ማርታ፣ ማርታ፣ ብብዙሕ ነገር ትጭነቕን ትጉይን ኣለኺ። እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ" ኢሉ መለሰላ ይብለና። ምጉርምራማ ሓዲጋ ከም ማርያም ክትሓሪ ከም ዘለዋ ክነግራ ከሎ ኢና ንርኢ ኣብዚ። ማርታ ብሓደ ነገር ጥራይ ኣይኮነ ትጭነቕ ነይራ። ብብዙሕ ነገር እያ ትጭነቕን ትጉይን ነይራ። ጎይታ እንታይ ኢልዋ? ብብዙሕ ነገር ኢልዋ። ብሓደ ነገር ኣይኮነን ትጭነቕ ዘላ፣ ብብዙሕ ነገር እያ ትጭነቕ ዘላ። ስለዚ ኸዓ ጎይታ እቲ ጸገም፣ ስምዑኒ ጽቡቕ ጌርኩም፣ እቲ ጸገም ማርያም ዘይኮነት ንሳ ባዕላ ምዃና ነጊርዋ። እቲ ጸገም ኣብ ማርያም ዘይኮነ ዘሎስ ኣብ ገዛ ርእሳ ከም ዘሎ ጎይታ ክነግራ ከሎ ንርኢ። እቲ ጸገም ንሳ እምበር ማርያም ከም ዘይኮነት ጎይታ ግልጺ ገይሩ ንማርታ ክነግራ ከሎ ኢና ኣብዚ ክፍሊ እዚ ንርኢ ዘሎና። ክብሪ ንጎይታ ይኹን። ማርያም ካብኣ ዘይውሰድ ጽቡቕ ግደ ሓርያ ኣላ ክብል ከሎ እንታይ ማለት እዩ? ካብቲ ምድራዊ ነገር ሰማያዊ ነገር መሪጻ ኣላ ማለት እዩ። ጎይታ ነቲ ሰማያዊ ነገር ክነቐድም ንዓይን ንዓኻትኩምን ይርድኣና። ኣሜን። ማርያም ሓደ ነገር እያ ገይራ። የሱስ ናብ ቤቶም ምስ ኣተወ ኣብቲ የሱስ ዘለዎ ምዃን መሪጻ። ኣብ ትሕቲ እግሩ ክትቅመጥ መሪጻ። ጎይታ ነቲ ዝሓረየቶ ሕሬት ኣይነጸጎን። ማርያም ትገብሮ ዝነበረት ጌጋ ነይሩ ተዝኸውን ባዕሉ ጎይታ ኪዲ ምበላ ነይሩ። ክሳዕ ማርታ መጺኣ ትዛረቦ እውን ኣይምተጸበየን ነይሩ። ጎይታ ግን ንማርታ ካብ ናይ ገዛእ ርእሳ ጻዕሪ፣ ስምዑኒ ጽቡቕ ጌርኩም፣ ሎሚ ካብ ናይ ገዛእ ርእስና ጻዕሪ ክንወጽእ ኣለና። ጎይታ ግን ንማርታ ካብ ናይ ገዛእ ርእሳ ጻዕሪ ከውጽኣን ከናግፋን መታን ኢሉ ክሳዕ ናይ ገዛእ ርእሳ ጻዕሪ ትውድእ ተጸብዩ፣ ናብ ቅኑዕ መንገዲ ድማ ክመርሓ ከሎ ንርኢ። ንማርታ ናብ ጎይታ ክትመጽእ ዝገበራ ነገር ኣብ ህይወቷ ዘሎ ምንጽርጻር፣ ተስፋ ምቑራጽ፣ ጭንቀትን ጓሂን እዩ። ሰሚዕኹምኒ ኣለኹም? ንማርታ ናብ ጎይታ ክትመጽእ ዝገበራ ስብከት ናይ የሱስ ኣይኮነን፣ ትምህርቲ ናይ የሱስ ኣይኮነን። እንታይ ደኣ ኣብ ውሽጣ ዘሎ ምንጽርጻር፣ ተስፋ ምቑራጽ፣ ጭንቀት፣ ጓሂን እዩ ናብ ጎይታ ኣምጺእዋ። ጎይታ ድማ ማርታ ክሳዕ ትውድእ ተጸብዩ። ክሳዕ ናብኡ መጺኣ ዝተሰምዓ ነገር ትነግሮ፣ ጎይታ ንማርታ ምንም ኣይበላን። መጺኣ ግን ምስ ተዛረበቶ፣ እቲ ንማርታ ዘድልያ ነገር እንታይ ምዃኑ ክነግራ ከሎ ኢና ንርኢ። ክብሪ ንጎይታ ይኹን። ህይወትና ንናይ ማርታ ህይወት እዩ ዝመስል፣ ኣይኮነን ድዩ? ብዙሓት ኢና ከም ማርታ ንጎይታ ተቐቢልናዮ ክነስና፣ ምስኡ እንዳተመላለስና ክነስና፣ ብብዙሕ ነገር እንጭነቕን ንጉህን። ከም ማርታ ዘይዓረፍና፣ ሎሚ ጎይታ ንነፍሲ ወከፍና ኣብ ትሕቲ እግረይ ዕረፉ እዩ ዝብለና ዘሎ። ቃል ኣምላኽ ኣብ ፊልጵስዩስ 4:6 እንታይ እዩ ዝብለና? ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ይብለና። ጎይታ ክንጭነቕ ፍቓዱ ኣይኮነን። ኣብ ቀዳማይ ጴጥሮስ 5:7 እውን ከምዚ ዝብል ቃል ኣሎ፣ ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ ይብለና። ኣሜን። ስለዚ ጭንቀትና ዘበለ ናብኡ ኣውዲቕና ንዕረፍ፣ ከም ማርያም ኣብ ትሕቲ እግሪ ጎይታ ንቀመጥ። ኣሜን። ክብሪ ንጎይታ ይኹን። ጎይታ የሱስ ብነገር ኩሉ ይባርኩም፣ ጸጉኡ የብዝሓልኩም። ሎሚ ዘዳለናዮ ናይ ባይብል ስታዲ ፕሮግራም ኣብዚ ወዲእና ኣለና። ኣእዳውኩም ኣልዕሉ፣ ጸሊና ክንውድእ ኢና። ብዙሓት ንፍቕሪ ከከም ርድኢቱ ይገልጽዎ። ንሓዋሩ ነባሪ። ፍቕረይ ኢኻ ፍቕረይ ካብ ዝበሉኻ ንላዕሊ። ፍቕረይ ኢኻ ንስኻ የለን ዝመስል ንዓኻ። ፍቕሪ ዶ ኣይኮነን ካብ ሰማይ ሰማያት ዘውረደካ፣ ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ። ፍቕረይ ኢኻ ፍቕረይ ካብ ዝበሉኻ ንላዕሊ። ፍቕረይ ኢኻ ንስኻ የለን ዝመስል ንዓኻ። ንፍቕርስ ካባኻ ኣዝየ ጽቡቕ ገይረ ተማሂረ። ነፍሰይሲ ፈታየ ኣነ እኮ ከምዚ ኮንኩ ነይረ። ፍቕርኻ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕርኻ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕረይ ኢኻ ፍቕረይ ካብ ዝበሉኻ ንላዕሊ። ፍቕረይ ኢኻ ንስኻ የለን ዝመስል ንዓኻ። ብዘይውዳእ ፍቕሪ ስለ ዘፍቀርካኒ ተበጂኻኒ። ኣዝየ ዝፈትወካ ውሉደይ እውን ኢኻ ሓቒፍካኒ። ዓሚቕ ፍቕርኻ ክገልጾ ኣይክእልን እየ ነቲ ዝፍቅር ምስጋናይ ከቕርብ እየ። ዓሚቕ ፍቕርኻ ክገልጾ ኣይክእልን እየ ነቲ ዝፍቅር ምስጋናይ ከቕርብ እየ። ፍቕረይ ኢኻ ፍቕረይ ካብ ዝበሉኻ ንላዕሊ። ፍቕረይ ኢኻ ንስኻ የለን ዝመስል ንዓኻ።